ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ነታ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ኣርቲስት ሃብቶም ደበሳይ ብመስመር ቴሌፎን ይከታተለና ጸኒሑ፣ ምሳና ክህሉ ከዓ ተስፋ ገብር። እስኪ ምሳና እንተለኻ እስኪ ሃብቶም ሓወይ ደሃይካ ስምዓና። ኣለኹ። እዋ። ግርም፣ ሕራይ ሃብቶም። እሞ ሃብቶም፣ ምናልባት ነቶም ኣብ ካናዳን ኣብ ቅድሚ 2002፣ ከምኡ ከዓ ኣብ ኣሜሪካ በዚ ከባቢ ካሊፎርኒያ፣ ሕጂ ከዓ ኣብ ከባቢ ኣትላንታ፣ ኣይ ቲንክ፣ ኣርቲስት ጥራይ ኣይኮነን፣ ማጀላን እውን እዩ ዝሓውና። ብጣዕሚ እዩ ዝዘውር። ስለዚ ከም ኣርቲስት ኮይኑ ንኤርትራውያን ኣብ መርዓና፣ ኣብ ሓጎስና፣ ኣብ በዓላትና፣ ኤርትራዊ በዓላትን ክቡር ስድራ ቤታዊ ኣጋጣሚታትን ከድምቕ ኩሉ ግዜ፣ ኩሉ ግዜ ደይህከዮ፣ ደይውድኦ ሓውና እዩ እሞ፣ ንሓርበኛታትና ከዓ እቲ ዝግብኦም ዝኖም ከመይ ዝመሰለ ግጥምን ኣዳልዩ፣ ዜማ ደርፊ ኣቕሪቡ፣ ሎም መዓልቲ ከዓ ክንሰምዓ ውዒልና፣ ክንሰምዓ ጸኒሕና። ሕጂ እውን ኣብቲ ዘለና ግዜ ደጊምና ክንሰምዓ ኢና። ብዝኾነ ንሃብቶም ሓወይ ምናልባት ክሓቶ ዝደሊ ከምዚ ዝዓይነቱ ደርፊ ክተወፊ እንታይ ደፋፊእካ? ብኸመይ ካብዚ ከምዚ ተደፋፊእካ ሲ ከመይ ዝመሰለ ካብ ምንም ንላዕሊ ትመርፆ ዓይነት ናይ ኣርት ስራሕ ክተቕርብ ዝኽኣልካ እንታይ እቲ ደፋፊእካ? እንታይ እቲ ምኽንያት? ገለ ሕፅር ኣቢልካ ትገልፀልና እንተኽኢልካ። Thank you። ንነብስኻ ኣላልየና። ብመጀመርያ ንኩሉ ትገብርዎ ንጥፈታት እዚ ዝያዳ ካባይ ንላዕሊ ንኪኪ ዝውሃብ ክሬዲት ኮይኑ እዩ ዝስማዓና ኣነ። ምክንያቱ ናይ ኪኪ ሓሳብ እዩ፣ ካብ መሰረቱ ናይ ኪኪ ሓሳብ እዩ። ኣብ ገለ ብካልእ ኣጋጣሚ ኣብ ገለ ሬድዮ ኣብ ምስናዝ ኢንተርቪው ብዛዕባ ሙዚቃ ንገብረሉ ዝነበርና እዋን ኣብኡ ላይቭ ስለ ዝነበረ ክትኣቱ ትኽእል ነይራ እሞ ኣብኡ ኣትያ ሓቲታና ከም ስነ ጥበባውያን ከምዚ ዓይነት ኣሎ ናይ ሓርበኛታት እሞ እንታይ ኢኹም ክትገብሩ ትኽእሉ ኢላ ብጣዕሚ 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 ልበይ ተንኪፍኒ። ምክንያቱ ስጋዕ ሕጂ መዓልቲ ሓርበኛ ዘይብልናስ ዘይሓሲበ ብኸምኡ ሓንጎለይ ዋላ ንዓይ ዘይመፃንስ ብጣዕሚ ይገሪምኒ። So ብጣዕሚ ብክስታይ ተቐቢለዮ ማለት እዩ። So ንሳ ሓንቲ ደርፊ ንኸምኡ ክኸውን ደኣ እሞ ዘይትገብሩልና ምስ በለትንስ በቃ ብሙሉእ ልበይ ተቐቢለዮ። ምክንያቱ ዝግብኦምን ኪኖ ግቡኡ ዝግብኦምን ስለ ዝኾነ ምናልባት ዝበቕዖም ዘይበቕዖምን እዩ ካልእ ክኸውን ዝኽእል። እቲ ዝገበርናዮ ኣብ ሕፅር ዝበለ እዋን ነይሩ። ንገለ ነቲ ቀዳማይ ዓመት ናይ እቲ በዓል ከርክብ ኢልና ተሃታ ኢልና ጌርናዮ፣ ግን ብሙሉእ ልብና ብውሕዱ ካብ ማዕሙቕ ልብና ጌርናዮ። ኩሉ እቶም ግጥሚ ዝገበረ እውን ዜማ ዝዘየመ እውን ኩሉ ክመስሎም ዘለ ሙኽታር ንዜማ ገይሩ፣ የማነ ኪዳነ እቲ ኣሬንጅመንት ገይሩ፣ ግጥሚ እውን ሓደ ሓውና ምናልባት ከይብል ንኸውን ሓደ ሓውና እዩ ገይርዋ። ካልእ ኣነ እውን በቲ ዝነበረ ካልእ ተሳቲፍና ኣብ ሓፂር ግዜ ክብደቱ ተረዲኡና ተሓጋጊዝና ጌርናዮ ማለት እዩ። ስለዚ እቲ ክሬዲት መበገሲ ገለ ናይ ኪኪ እዩ። ስጋዕ መወዳእታ ደርፊ እውን ተጀሚሩ ስጋዕ ዝውድእ እግሪ እግርና እንዳመፀት ከይተልከዋ ኣበይ በፂሓ ኣላ እዚኣ እንታይ ኮይና ከምዚኣ ከም እንዳበለት በስታ ኢንከሬጅ ገይራ ኣብኡ በፂሓትና። ግን ብውሽጢ ልብና ብማዕሞቕ ልብና ተቐቢልና ደስ እንዳበለና ዝገበርናዮ ነገር እዩ። ሓበን ይስማዓኒ ከዓ ነቶም ኣዝየ ዘኽብሮም ሓርበኛታት ከምኡ ዓይነት ንዝኽሮም ዝኸውን ዋላ ንእሽቶ ይኹን ከበርክት ምኽኣለይ ብጣዕሚ ብጣዕሚ ሓበን ይስማዓኒ። Thank you, thank you። እስከ ኩልኻትኩም ኣሕዋት እስከ ንሃብቶምን ንሓፍትና ኪክን እስኪ ናይ ኣድናቆት ዕምባባ ሃቡለይ ኢኹም ኩልኻትኩም፣ ዋላ ብፌስቡክ ዘለኹም ኣሕዋት፣ ዋላ ብፓልቶክ ነዚ ፕሮግራም ኣሕዋት እስኪ ኣድናቆትኩም ግለጹሎም ኢኹም። እዚ ንሃገር ይሂብዎ፣ ንሓርበኛታት ኣይኮነን። እቶም ሓርበኛታት ህይወቶም ንሃገር እዮም፣ ንዓቶም ክጥቀሙ ኢሎም ኣይኮኑን ኣብ ገድሊ ወፊሮም። ስለዚ ንሓርበኛታት ዘኽብር ዝኾነ ይኹን ህያብ ንሃገር ዝወሃብ ህያብ እዩ እሞ ሃብቶም ሓወይ ንሓርበኛ ጥራይ እውን ኣይኮንካን ሂብካ፣ ንኤርትራ ሂብካዮ። ምክንያቱ ኤርትራ ብኣቶም እያ ከቢራ፣ ኤርትራ ብኣቶም እያ ኤርትራ ተባሂላ ከም ሃገር ተፈሊጣ ዘላ። ስለዚ እዚ ህያብ እዚ ምናልባት ቀዳማይ ተቐበልቱ ብቀዳማይ ደረጃ ሳቶም ደኣ ኮኑ እምበር እዚ ንኤርትራ ዝሃብካዮ ህያብ ተገይሩ እዩ ዝቁፀር። ኩላህና ኸዓ የቐንየልና ንብለካ። ብዘይ ቀልዓለም ረዚን ደርፊ እዩ። ትርጉሙ ዓሚቕ፣ ኣዝዩ ፍሉይ ትርጉም ዘለዎ እሞ ኸዓ ነቶም ዘይተዘከሩ ዝዝክር ዜማ ብምዃኑ ኣዝዩ ብፍሉይ ድምቀት ኢና ንሪኦ፣ ብፍሉይ ክብሪ ኢና ንሪኦ ብዘይ ቀልዓለም። እሞ ብጀካ እዚ ኣብዚ ናይ ደንበ ፍትሒ፣ ናይ ደንበ ቃልሲ ገለ ኣበርክቶኻ ከመይ ይመስል? ሃብቶም፣ ዜማታትካ ገለ እዛ ናይ ሓርበኛ ድያ መጀመሪትካ ዋላስ ነቲ ህሉው ኩነታት ናይ ሃገርና ዝገልፁ ገለ ጣዕመ ዜማታት ከለውኻ ድዮም? ኣበይ ክንረኽቦ ንኽእል ክብለካ ደልየ፣ ክነላሊ ምእንቲ ብዙሓት ክሰምዑኻ ምእንቲ። Thank you። Well፣ ሕጂ ሃይለ ሓወይ፣ ኣነ እቲ ኣርት እንተዘይተሓወሰ ምስቲ ክስታይ ብፍሉይ እንተዘይኮነ እንድዩ ናተይ ምርጫይ ዘይኮነ ኣተሓሳስባይ። እቲ ኩሉ ግዜ ኣርት ፍትሒ እንድዩ፣ ፍቕሪ እንድዩ፣ ፍቕሪ ከዓኒ ፍትሒ እዩ ኩሉ ግዜ። ሓንቲ ሲዲ ኣላትኒ ቅድሚ ሕጂ ዝገበርኩዋ፣ ገለ ቅድሚ 5 ዓመት ኸውን ዝገበርኩዋ ሲዲ ኣብ ዩቱብ ኣብ ገለ ኣላ። እቲ ካልእ ግን በዚ ከምዚ ኣተሓሳስባ፣ ብናጻ ኣተሓሳስባ ሕብረተሰብ ክንሃንጸሉ ክንክእል፣ ንሕብረተሰብና መንገዲ ከነትሕዘሉ ክንክእል፣ እቲ ንባዕሉ እቲ ኣርት ናህና ተቐይዱ ዘሎ ኣርት ስለ ዝኾነ፣ ንባዕሉ ፍትሒ ክረክብ ቅድም፣ ንባዕሉ ናጻ ክወጽእ፣ እቲ ኣርቲስት ናጽነቱ፣ ውልቃዊ ናጽነቱ ክውንን እዩ እቲ ኣነ ኩሉ ግዜ ዝሓስቦን ዝቃለሶን። ኣነ ቅድም ናጻ ክወጽእ፣ ኣነ ንነፍሰይ ናጻ ክወጽእ፣ ኣነ ኣተሓሳስባይ ከማእዝን፣ ኣተሓሳስባይ ከማዕሪ፣ ሽዑ ንኻልእ ኣቕሪበ ክጸሉ እንድሕር ክኢለ፣ ንባዕልና እንድሕር ተቐይድና ኣብ ዘለናሉ እዋን ኮይንና እንድሕር ደኣ ንቕርብ ኣለና፣ ብዙሕ ትርጉም ዘለዎ እውን ኣይኮነን። ብዙሕ ንፍትሒ ዝምልከት ደርፍታት ወጺኡ እዩ። ሓጊዙና ድዩ ሓገዘናን፣ ኣድሚዑ ድዩ ኣየድምዐን ካልእ ዘረባ ኮይኑ ማለት እዩ፣ ምርምር ዘድልዮ ኮይኑ። ስለዚ ብቐንዱ እቲ ኣርት ከም ኣርቲስት ብኣርት ክትሪኦን ብፍትሒ ምስ ነብስኻ ክትተዓረቐሉን ምስ ነብስኻ ናጻ ክትወጻሉን፣ ብድሕሪኡ እቲ ኣርት ስርሑ ፍትሕን ፍቕርን ስለ ዝኾነ፣ ብዙሕ ናይ ፍትሕን ናይ ክስታይን ኢልካ ክትገብሮ እንተለና፣ ፍትሕን ፍቕርን እዩ ስርሑ ኣርት፣ እሱ እዩ ስርሑ። ናብዚ ምናልባት ናብዚ ኣምጺእና ዘሎ ሕጂ ጉዳይ ክምለስ ከለኹ ግን እንታይ ምበልኩ መስለካ ሃይለ ሓወይ? እወ። እዚ መዓልቲ ሓርበኛታት ዓመት መጸ ምብዓል ጥራይ ከይከውን፣ ምዝካር ጥራይ ከይከውን፣ ሓሚኻዩ ይበጽሕ ኣሎ። ብምዝካር ብኡ እዩ ዝጅምር። ብጣዕሚ ዝድነቕ ነገር እዩ። ሓቂ ሓይሽ እቶም ንዕኡ ዝደፍእዎ ዘለዉ ብምልኦም ምስጋና የቕርብ እየ። ግን ንሕና እቶም ድሒርና ዝመጻና ምናልባት ኣብቲ ገድሊ እውን ኣይነበርናን፣ ግን እንታይ ንደሊ ኣለና? ታሪኽና ንደልዮ ኣለና። ኣብ ጽሑፍ ንደልዮ ኣለና እዚ ታሪኽ እዚ። ሓርበኛ፣ ሓርበኛ፣ ሓርበኛ ይሓልፉ ንሪኦም ኣለና። ሓርበኛታት ይሓልፉ ይኸዱ ንሪኦም ኣለና። ጽሕፍዎ የለውን። እዛ እንታይ እዚ መኣስ እዮም ክጽሕፉልና? ንኣብነት ሓውና ሕድራይ ምስ ናዝ ዝገብሮ ዝነበረ ኢንተርቪው ኣብ መጽሓፍ ክመጻና እዩ ትጽቢትና ነይሩ። እቲ ኢንተርቪው እቲ ኣሜዚንግ ዝኾነ ስቶሪ እዩ። ኣብዚ ኣሜሪካ ተዝኸውን ሓደ 20 30 ሙቪ ዝስራሓሉ ዓበይቲ ፍጻሜታት፣ ዓበይቲ ታሪኽ እዩ። መኣስ እዩ ክጸሓፍ እዚ? ሕጂ ካብ ምዝካሩን ምትንታኑን ደጋጊምካ ኣብ ምሕያኹን ንላዕሊ ከመይ ጌርና ንቕድሚት ንወስዶ? እንታይ ክገብር ይኽእል? ኣብዚ ደረጃ እዚ ብውሕዱ ምጽሓፍ ዝኽልክለና የለን። ኣብዚ ዘለዉ እቶም ሰብ ታሪኽ ባዕሎም ኣለዉ። እንድሕር ክጽሕፉ ዘይክእሉ ኮይኖም ክጽሕፉ ዝኽእሉ ኣለዉ። እቶም ተርኹ ኣለዉ። ምወላ ከዓኒ ህዝቢ ነዚ ከምዚ ዓይነት ነገር ክምውል ዝኽእል እዩ ንምሕታሙ። ብኸምዚ እንድሕር ደኣ እዚ ታሪኽ እዚ ብውሕዱ ብኽብሪ ክንዕቅቦ ዘይክኢልና፣ ዓመት ዓመት ብኸምዚ ዓይነት ኢንተርቪውታት ብዙሕ ውጽኢታዊ ይኸውን እዩ። ስለዚ ሓደራ ዝብሎም ነቶም ሓርበኛታትና ከለዉ ምስ ዝኽሮም፣ ከለዉ ምስ ህይወቶም ነዚ ታሪኽ እዚ ጽሒፎም ከም ስርዓት ናብ ወለዶ ከመሓላልፍዎ። ምኽንያቱ ሕጂ ገድሊ ህዝቢ ኤርትራ ገድሊ ሽፍትነት እዩ ነይሩ ዝብሉ እዮም መጺኦምና ዘለዉ። ቀሊል ነገር ኣይኮነን። ዘለናዮ መንቀራቕሮ እዋን ቀሊል ኣይኮነን። እዚ ገድሊ እዚ ክቡር ገድሊ ምንባሩ፣ ነዚ ሕጂ ዘሎ ክንርኢ ዘይኮነ ክንርኢ ዘለና፣ እቲ ገድሊ እቲ ክቡር ገድሊ ምንባሩ፣ ህዝቢ ኤርትራ ካብ ጫፍ ናብ ጫፍ ትሽዓተ ብሄራት ብሓደ ልቢ ከም ዝኸፈለሉን መዓት ዋጋ ከም ዝተኸፍሎን ክፍለጥ ክኽእል ኣለዎ። እሱ እዩ እቲ ንዓይ እዛ ኤርትራ ትበሃል ሃገር ብኸመይ ክንዝክር ኣለና። ንዕኡ ከይዘከርና፣ ንዕኡ ከየኽበርና፣ ነዞም ሓርበኛታት እዚኦም ከየኽበርና፣ ንድሕሪ ሕጂ ዝመጽእ ዘሊልና ክንገብ ኣብቲ መበቆል ናይቲ ጠንቅታት ናይቲ ክስታይና ከይበልና፣ ኣብ መቐጸልታታን ኣብ ሳዕቤናትን ካብ ንኸውን፣ እዚኦም ሓርበኛታት እዚኣቶም ታሪኾም ብጽሑፍ ክነግሩና እምሕጸን ኣለኹ። እቲ ኩሉ ብኦም ዝግደስ ከኣኒ ነዚ ከምዚ ኢንከሬጅ ክገብሮም፣ እንድሕር ዝኽእሉ ኮይኖም ባዕሎም ክጽሕፉ፣ ዘይክእሉ ተኾይኖም ንጸሓፍቲ ከዘንትውዎ፣ ኣብቲ ምሕታሙ ከኣ ኩልና በብመንገድና ጌርና ታሪኽና ክንውንን፣ እዚ ታሪኽና ኢልና ክንሕበን፣ ከም ጭብጢ መጻሕፍትና ከነቕርብ፣ እዛ መጽሓፍ እዚኣ ተወከስ ክንብል ክንክእል እምበር፣ ብኸምዚ ነንእሽተይ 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 ኢንተርቪውታት ተጫራሪሙ ተጫራሪሙ ብዙሕ ክስታይ ኣይኮነን። ንዓይ ከምኡ ስማዓኒ። ቴንክ ዩ ስለ ዝዓደምኩምኒ ብጣዕሚ የመስግን። ሃይለ ሓወይ፣ ግዜ ክወስደልኩም ኣይደልን እየ። ቴንክ ዩ ሃብቶም ሓወይ፣ የቐንየልና። ሕቶን ምሕጽንታን እንዲኻ ኣቕሪብካ፣ ኣነ ኸኣ ክምለስ ክግደድ እየ ሕጂ ናብ ኣያ ሕድራይ። ኣብ ቅድሚ ህዝቢ ኢኻ ሓቲትካ፣ ኣብ ቅድሚ ህዝቢ ኸኣ ክምልሰልና ናይ ግድን ንኣያ ሕድራይ ክንውከስ ኢና ሕጂ። ሕድራይ፣ እዛ ዝቐረበት ሕቶ ሰሚዕካያ ኣለኻ። ብርግጽ እዚ ሕቶ እዚ ናይ ሃብቶም ሕቶ ጥራይ ኣይኮነን፣ ናይ ህዝቢ ኤርትራ ሕቶ እዩ። ታሪኽ ሒዝካ ትም ምባል ብርግጽ ካብ ህዝቢ ኣዝዩ ኣገዳሲ ዝኾነ ሰነድ ከም ሒዝካ ትም ከም ምባል እዩ ዝቑጸር። እሞ ብዛዕባ እዚ እንታይ ድግበር ወይ ክግበር ዝተሓስበ መደብ ኣሎ? እንታይ ክትብለና ትኽእል ብዛዕባ እዚ ጉዳይ እዚ? Thank you. ጎተና ወሪድካ ኣለኻ፣ ካብ ማይክ ወሪድካ ኣለኻ። ምሳኻ እዮም ዘለዉ እቶም ኣጋይሽ። ጎተና ክቡር ሓው ወሪድካ ኣለኻ። ኦኬ። ሰምዑ ኣለኹም ገዛና? ሃብቶም። ሕጂ መፂኻ ኣለኻ። ሃብቶም ሓወይ ሚት ግበራ ኢኻ። ሕራይ መፂና ኣለና። ሕራይ ቀፅላ እያ ሕድራይ። ሶሪ ኣነ እንዳረሳዕኩ። እወ፣ thank you ጎተና፣ thank you ሃብቶም ከዓ ዘዘኻኸርካኒ። ቅድሚ ሕጂ እውን ኩሉ ግዜ እዩ ሃብቶም ዘዘኻኽረኒ። ካብቶም ፀሓፉ ዝብሉ ሰሚዕኩም ኣለኹም፣ ዓዊልኩም ዓዊሉ ነጊሩና ኣሎ። ብጣዕሚ ሕጂ ብዙሕ መፅሓፍቲ ይወፅእ ኣሎ። ኣነ ተሞክሮይ ናይ ከተማታት ስለ ዝኾነት ብወገነይ እውን ይፍትን ኣለኹ። ብቕድሚኡ ዝወፅእ እውን ብዙሕ ዲስቶርትድ ዝኾነ ናይ ኢንፎርሜሽኑ ዝጎደሎ መፅሓፍቲ ይርኢ ኣለኹ። ሰለስተ መፅሓፍቲ ርኢ ኣለኹ። ስለዚ ንዑ ኣራሪምና፣ ኣነ እኳ ብናይ ሓባር ብግሩፕ ኮንካ ምፅሓፍን ምግላፅን ምቕራቡን እየ ዝደሊ ነይረ። ግን ይፍትን ኣለኹ ብወገነይ እውን። Thank you. ንሕና ከዓ ክነንብብ ተቐሪብና ኣለና። ፀሓፉልና። ካባና ሓሊፉ ናብቲ ዝቕፅል ወለዶታት ክሰግር፣ ምናልባት ግዜ ጥዒሙ ፍትሒ ኣብ ዓድና ዘኒቡ ከዓ ከም ካሪክለም እውን ተምሃሮና ክመሃርዎ እቲ ጅግንነት ሲ ክፀሓፍ ክኽእል ኣለዎ። ሓቁ እዩ ሃብቶም፣ ኣገዳሲ እዩ ሓቲቱ ዘሎ። እሞ ሃብቶም ሓወይ ብጣዕሚ የቐንየለይ። ንዓይ እኳ ሓወይ ካብ ግዜ ቁልዕነተይ፣ ካብ ግዜ ቁልዕነተይ ምናልባት ደቂ 7 ዓመት ደቂ 8 ዓመት ከለና ኢና ምስ ሃብቶም የሕዋት የዕሩኽ መተዓብይቲ ኢና ብዘይ ቀልዓለም። ስለዚ ደጊምና ኣብ ከምዚ ምርኻብና ብጣዕሚ ደስ ኢሉኒ ዘሎ ሃብቶም ሓወይ። እስኻ ንሓርበኛታት ዘኽብር ዜማ፣ ኣነ እውን ንሓርበኛታተይ ከኽብር ከምዚ ኢልና ምርኻብና ዓቢ ነገር እዩ። ጽቡቕ እዩ። እሞ ናይ ብሓቂ ከመስግነካ ደሊ፣ ከመስግነካ ደሊ እያ። ብጣዕሚ እየ የቐንየለይ። ያ፣ ሕራይ፣ ሕራይ። Thank you ሃብቶም ሓወይ። ያ፣ እሞ ናብቲ ዝቕጽል መደብ ክንሓልፍ ኢና። ሕጂ እውን እዛ ቴሌፎን ምናልባት ኣብኣ እዝንኻ ምጽላው ከይከብዶም፣ ነዊሕ ግዜ ኮይኑ እዩ። ናበያ ዕቑባይ ክሓልፍ፣ ናበያ ዕቑባይ ክንሓልፍ ኢና። ዕቑባይ ተስፋይ፣ እሱ እውን ክቡር ተጋዳላይ፣ ኤርትራዊ ሓርበኛ ኣያና ኣቦ ሓውና እዩ። ስለዚ እሱ እውን ዝብለና ክህልዎ እዩ ብዛዕባ እዚ መዓልቲ ሓርበኛታት። እሞ መድረኽ ናባኻ ኣያ ዕቑባይ። Thank you. እስኪ የለን መስለኒ። ኣለኹም? እወ፣ ንሰምዓካ ኣለና። ንሰምዓካ ኣለና። ንሰምዓካ ኣለና። Alright. መጀመርያ ንሕድሪ ጀጋኒና ብጣዕሚ ከመስግነኩም ይደሊ ነዚ መደብ እዚ መደብ ጌርኩም ምቕራብኩም። ሽዑ ኣብቲ መእተዊ ብኣኻ ብሓ ጉተና ሓውና፣ ብድሕሪኡ እውን ዑስማን ቀይሲ፣ ሓፈሻዊ ብዛዕባ እቲ ሓርበኛ ዝምልከት ነገር ጽቡቕ ጌርኩም ስለ ዝገለጽኩሞ ብዙሕ ምድጋሙ ዘድሊ መሲሉ ኣይስምዐንን። ደጊማ እውን ኤልሳ ኩን ሕድራይ ብዛዕባኦም ዝምልከት ጽቡቕ ዝኾነ መግለጺ ሂቦም። ንሓቶም ከኣ ከምታ ዝበላ ብጣዕሚ ከመስግኖ ደሊ። ኣብ ሓጺር ግዜ እዩ እታ ሙዚቃ ኣዳልይዋ። ብጣዕሚ ሓጻር ግዜ እያ ነይራ ይዝክር። ስለዚ ካብቶም እውን ከይመስገንክዎ ክሓልፍ ኣይደልን። ግን ሕጂ ናብ እውን ወሲድና ኣለና ናብ ሰፊሕ መግለጺ ካብ ምኻድ ብሕጽር ዝበለ ንገልጽ ክፍትን እየ። መጀመርያ ከምቲ ተባህለ ኣብታ ናይ መዓልቲ ሓርበኛታት ኣብዚ ወርሒ እዚ ኣጉስት ናይ መጀመርያ ሰሙን ክትከውን ተመደበትሉ ስለምንታይ ምዃኑ ኣብኡ ጥራሕ ዘዳ ክፍትን እየ። ኣብ ናይ ድምፂ ኤርትራ ኣብ ናይ ሸው ብዙሕ ግዜ ናይ ሓርበኛታት ናይ ከተማታት ድዩ ናይ ውግኣት ድዩ ብዙሕ ነገር ይግለጽ ነይሩ ቅድሚ 5 ዓመት 6 ዓመት። ስለዚ ከም ኣጋጣሚ ከዓ ከምቲ ዝግለጽ ዝጸንሐ ናይ ብዙሓት ከተማ ተሓነቁ ይኹኑ፣ ተቐተሉ ይኹኑ፣ ተረሸኑ ይኹኑ፣ ብዙሕ እውን ተገሊጹ። ሓደ ካብኡ ናይ ብርሃነ ነይሩ ማለት እዩ። ስለዚ ኣብ ናይ ናዚ ሾው ክከምፅያታ ስለምንታይ ናይ ሓርበኛ መዓልቲ ክህሉ ዘይከኣል ዝብል ሕቶ እያ መፅያ። ድሓር ብዛ መሰረት እዚኣ ሕቶ ምስ መፀት፣ ስለምንታይ የለን፣ መንግስቲ ኤርትራ ስለምንታይ ኣይገበረን ዝብል ሕቶ ምስ መፀ፣ ወይ ልክዕ የለን ናይ ሓርበኛታት ካሊእ በዓላት ግን ኣሎ። እሞ የድሊ ድዩ ኣየድልን? ኣብ ንኤርትራ እቲ ናይ ሓርበኛታት መዓልቲ ክህሉስ ኣየድልን ድዩ ዝብል ምዝራብ መፅዩ። የድሊ እምበር ስለምንታይ ዘየድሊ? ኣብ ኤርትራ እሞ ከዓ ዝያዳ ካብ ካሊእ ሃገራት ከድሊ ዝግብኦ። ኣብ ዓለም ኣብ ዝኾነ ዓዲ ሃገራት ኣሎ፣ ኣብ ኤርትራ ግን የለን። ኣብ ኤርትራ ከዓ ዝያዳ ይግብኦ። ስለምንታይ? ኣብ ኤርትራ እቲ ብ40ታት ድዩ ብ50ታት ድዩ ብ60ታት ድዩ ክሳብ እዚ ሕጂ መጨረሻ ማለት እዩ፣ ክሳዕ እቲ ሽዑ ንዛረበሉ ነበርና። ህዝቢ ኤርትራ ሓርበኛዊ ዝኾነ ስራሕ ሰሪሑ እዩ ንሃገሩ ንህዝቡ ክብል። ስለዚ፣ ካሊእ እቲ ሓደ ክልተ ግዜ ውግእ ኣብ ዓለም ጥራሕ እዮም ገይሮም። ምናልባት ኣገልዓታት እውን ውግእ ጥራሕ ኣይገበሩ ከማን፣ ናይ ሓርበኛ መዓልቲ ዘኽብሩ ኣለዉ ሃገራት ኣለዉ። ስለዚ እቲ ህዝቢ ኤርትራ ግን ናይ ብሓቂ ካብቲ ካሊእ ኩሉ ዓለም ሙሉእ፣ ዘድልዮ እዩ ዝብል ከም መደምደምታ በፂሕና ማለት እዩ። እሞ፣ መንግስቲ እንድሕር ዘይገይርዎ እቲ መን ደኣ ክገብሮ ይኽእል እዩ? እዚ በዓል እዚ ብኸመይ ከ ክግበር ኣለዎ ተባሂሉ እሞ ንሕና ኣብ ደገ ዘለና ዘይንጅምር ተባሂሉ ድማ ኣብቲ ምጅማር ዝብል ከዓ ተሰማሚዕና ማለት እዩ። እሞ ንሕና ኣብ ደገ ኮይና ጀሚርናዮ እቲ ሃገራዊ በዓል ክኾን ይኽእል ድዩ ዝብል ከዓ ሕቶ መፅዩ ማለት እዩ። ኖ፣ ሃገራዊ በዓል ዋላ ይኹን ንሕና ብወገና ብዓቕምና እንጀምሮ እሞ እቲ መንግስቲ እንድሕር ደኣ ኣብ ዝኾነ እዋን ጀሚርዎ ከዓ ምስ መንግስቲ ኮይና ንሕና ነብዕሎ። ምክንያቱ እዚ ናይ ተቃወምትን ናይ ደገፍትን ናይ ህዝብን ናይ ተጋደልትን ኣይኮነን፣ ናይ ህዝቢ ኤርትራ ስለ ዝኾነ መንግስቲ ኣብ ጀመሮ ከዓ ብዓብዩ ምስ መንግስቲ ኮይና ንሕና ከማን ክነብዕሎን ክንብሎን ንኽእል ኢና እንተ ደኣ ገይሩ። ተዘይኮይኑ ግን ኣይገበሩን መንግስቲ ኢልና ሲ ሓርበኛና ካይተዘከሩ ክነብሩ ናይ ብሓቂ ጌጋ እዩ። ስለዚ ዓቕምና ንግበር ኢልና ማለት እዩ። እሞ እቲ ዓቕምና ከ እንታይ ክትኮን ኣለዋ ከ ኢልና ማለት እዩ። ኣብ በብከተማኡ ዋላ ብውሑዳት ሰባት ኮይና ነብዕሎ። ሓደ ካልኣይ ኣብ በብዘለናዮ ከተማታት ሓርበኛታት ሆምለስ ኮይኖም ሓንጎሎም ተፀሊሎም ዝኸዱ ሰባት ሕማቕ ዘጋጥሞም ገለ ኣለዉ። ንሶም ከዓ በብከተማኡ ንሓግዞም። ከምኡ እውን ካብ ኤርትራ ወፃኢ ይኹን ኣብ ውሽጢ ኤርትራ ዘለዉ ስንኩላን ኣለዉ፣ ሓርበኛታት እዮም። ንኦም ከዓ ብመጠኑ ንሓግዝ ኢልና ከም መደብ ወፂኡ ማለት እዩ። ነቶም ኣብ ሱዳን ዘለዉ ዓመት ዓመት ኣብቲ ናይ ድምፂ ኤርትራ ኣብ ናይ ናሾው፣ ወፅኢት እናገበርና ንሕግዞም ነርና ኢና ክሳብ እዚ ሎም ግዜ። ኣብ ደገ ኣብዚ ከተማ ዘለዉ ከዓ ብመጠኑ፣ ብፍላይ ኣነ ዘለኽዎ ፊኒክስ ኣሪዞና ዝበሃል ከተማ እዩ። ከምኡ እውን ሕዳይ ኣብ ከባቢ ካሊፎርኒያ ዘለዎ፣ ከምኡ ሓርበኛታት፣ ኤርትራውያን ብመጠኑ ዝገበርናዮ ነገራት ኣሎ። እቲ በዓል ከዓ ዓመት ዓመት ብመጠኑ ነብዕሎ ነርና ማለት እዩ። ኣብ ካሊእ ቦታታት ከምኡ ብኸምኡ ከዓ ኣብ ዓዲ እንግሊዝ እውን፣ ብዕብይ ዝበለ በዓል፣ ብሓውና ዮሃንስ ጀሚሩ፣ ብክም በዓል ሃይለ ዘለዎ ብዓብይ በዓል ይውዕል ኣሎ ስጋብ ሕጂ። ዝሓለፈ ሰሙን እውን ውዕል ነይሩ ማለት እዩ። ስለዚ፣ እቲ ንሕና ክንገብሮ ንኽእል መጀመርያ ንግበር፣ ኣብ በብከተማና ነብዕሎ እሞ፣ ኢልና ብዙ ድሓር፣ ካብኡ ሓሊፍና ከዓ ናብ ኩሉ ዓለም ክዝርጋሕ ዝኽእል ብተፈላለየ መንገዲ ብናይ ፖልታክ ድዩ ብዌብሳይታት ድዩ ከዓ ይዝርጋሕ ኢልና ከዓ ብእንግሊዝኛን ብትግርኛን ብዓረብኛን ድራፍት ገርና ከዓ ናብ ኩሉ ዘርጊሕናዮ ማለት እዩ። ስለዚ እዚ እቲ ክንገብሮ ንኽእል ነገር ብዚ ደረጃ ንግበር ኢልና ገርና ማለት ድሓር እታ መዓልቲ፣ እሞ ትመረፅ ምስ ተባህለ፣ ኣየናይ መዓልቲ ክንመርፅ ኢልና ምስ ዝበልና ከዓ፣ ዳርጋ 3 ወርሒ ዝኾን ዳርጋ ወሲዱልና ማለት እዩ። ኣብ መጨረሻ ናይ ኣጉስት ዝብል መዓልቲ ተሰማሚዕና ማለት እዩ። ኣብታ ኣጉስት ስለምንታይ ከምቶ ተጀሚራ ወይ ከዓ ተመሪፃ ዝብል ነገር እንተ ደኣ መፂና ከዓ፣ ምናልባት ብዙሕ ግዜ ተዘሪቡ እዩ። እቲ ውግእ ድሕድ ካብ ሳሕልን ባርካን ነይሩ ንከበሳ ዝወፀሉ ግዜ ኣብ 1974 እዩ ነይሩ። ኣብቲ ከባቢ ኣስመራ ዛግራት ገለ ከባቢ ዘሎ ነበረ ኤርያ ውግእ ሕድሕድ ብጣዕሚ ኣብ ሓደ ሓፂር ኣዋርሓት ብርቱዕ ዝኾነ ውግእ ሕድሕድ የካይድ ነይሩ። እዚ ውግእ ሕድሕድ እዚ ምስ ዝኻየድ ከሎ ህዝቢ ብምሉእ ትግምጥል ኢሉ ክልተ ደቅና ከመይ ጌርኩም ነንሕድኩም ትዋግኡ ንሓደ ዓላማ ወፂኹም ኢሉ ኣብ መንጎ ኣትዩ ነቲ ውግእ ጠጠው ኣቢልዎ። ካልኣይ፣ ጠጠው ምስ በለ እቲ ውግእ፣ ገለ ጋንታታት ዝነበራ ኣብ ከባቢ ኣስመራ፣ ሓንቲ ኣብቲ ከባቢ ዝነበረ ካብኣ ሽዱሽተ ተጋደልቲ ከይዶም ንሕና ህዝቢ ኣብ መንጎና ኣትዩ ውግእ ከይዱ ኣሎ፣ ንሕና እውን ተጋደልቲ ግዴና ክንገብር ኢና ኢሎም ውሳኔ ሽዱሽተ ተጋደልቲ ካብታ ጋንታ ከይዶም ንደቀምሓረ፣ ከይዶም፣ ናብ ህዝባዊ ሓይልታት ዝነበሩ ተጋደልቲ ከይዶም ንሕና መሪሕነት ጠጠው ዘቢልዎ ህዝቢ ኣትይዎ ኣሎ፣ ንሕና ተጋደልቲ ከዓ ስጉምቲ ወስደልና ጠጠው ኣቢልና ኣለና፣ ድሕሪ ከንዋጋእ ኢሎም፣ ኣብ ውግእ ድፋዕ እንዳሃለዉ ከይዶም ተኣሽሙ ውግእ ጠጠው ክብሉ ተጋደልቲ እውን ኣብ ርእሲኦም ናይ ሞት ስጉምቲ ክውሰዶም መደብ ነይርዎ። ምክንያቱ ትእዛዝ ጥሒሶም ከይዶም እዮም ዝገይሮም። ግን ብመሰረት ዝነበረ ኩነታት ከዓነ ስጉምቲ ክውሰደሎም ኣይተኻእለን፣ ነፃ ወፂኦም ማለት እዩ። ኣብ ርእሲ እዚ ኣብ መንጎ እቲ ህዝቢ ወፂኣ ሽማግለ ወፂኣ ከዓነ ነዘን ክልተ ውድባት ዕርቂ እንዳበለት ከዓነ ክሳብ 2 ዓመት ዝኸውን ኣብ መስርሕ ከይዳ ሽማግለ ወፂኣ ዝተፈላለየ ኣኼባታት ተገይሩ ነይሩ። ብዙሕ ሕጂ ክገልፆ ኣይክእልን እየ፣ ግዜ ከየጥፍአልኩም። ብዙሕ ፃዕሪ እዩ ገይሩ ህዝቢ ሽማግለ ወፂኡ ካብ ኩሉ ከባቢታት ማለት እዩ። እንደገና እውን እቲ መጨረሻ ስምምዕ ዝግበረሉ ኣኼባ እውን፣ ኣብ ወኪ ዛግር ዝነበሩ ኣኼባ ካብ ኣስመራ ክሳብ 3000 ዝኾን ህዝቢ ወፂኡ እዩ ናብቲ ዕርቂ ተሳቲፍዎ ነይሩ። ክምለስ ከሎ እውን ክንደይ ሓደጋ ኣጋጢምዎ ነይሩ፣ ክርሸን ተባሂሉ። ኣብ እቲ ኣማን ዓንዶም ስልጣን ስለ ዝነበረ፣ ኣመሓዳሪ ኤርትራ ነበረ እውን ኤርትራዊ ስለ ዝነበረ፣ ምስ ተሓበረ ኣማን መፂኡ እቲ ውግእ ጠጠው ኣቢልዎ ነቲ ህዝቢ ካብ ምብርሻን ማለት እዩ። ስለዚ ሕፅር ሕፅር እየ ዘብሎ ዘለኹ፣ ምክንያቱ፣ ግዜ ክቆጥብ። ስለዚ ናይ ህዝቢ ተጋደልቲ ሽማግለ እውን ወፂኣ። ብወገን ተጋድሎ ንሓደ ኤርትራ ባዕሎም እቶም ተጋደልቲ መሪሕነት ዘይኮነ፣ ንሕና ሽማግለ ወፂና ንዝውግእ ትዝቲ ሽማግለ ንግበር ኢሎም ኣብቲ ከባቢ ዝነበሩ ሓሰን ማለት እዩ ወፂኣ። እንደገና ካብ ህዝባዊ ሓይልታት እውን ዝወፀ ሽማግለ ነይራ። ተራኺበን ነዚ ጉዳይ እዚ ክገብራ፣ ይካየድ ነይሩ ማለት እዩ። ስለዚ እዚ ወርሒ እዚ ካብቲ ኣጉስት ጀሚሩ ክሳዕ መጨረሻ ዲሰምበር ዝነበረ ግዜ እዚ መስርሕ እዚ ይኾን ነይሩ ማለት እዩ። ስለዚ ኣብዛ ወርሒ እዚኣ እያ ተኣንፈት ናይ ስምረት፣ ተኣንፈት ናይ ሓድነት፣ ተኣንፈት ናይ ውግእ ሕድሕድ፣ ግደ ዝገበረት ወርሒ እያ ነይራ። ስለዚ፣ ሽዑ ግዜ እዚ ስምዓ እዚ ተዘይግበር ነይሩ ከዓኒ እቲ ሽዑ ዝነበረ ውግእ ሕድሕድ ቀፂሉ ተዝኸውን ነይሩ፣ እቲ ክልቲኡ ውድብ ተጣፍአ ነይሩ፣ ፀላኢ ከዓ ምተዓወተ፣ እቲ ሰውራ እውን ስጋዕ ናፅነት ዝበሃል ነገር ረኪብና ዘለና መጠን ሰውራ እውን ኣይምቐፀለን ነይሩ። ስጋዕ መጨረሻ እውን ዋላ እቲ መጨረሻ ስምረት ዝኾን ወርካ ዕርቀ ይገበር እምበር፣ በብግዚኡ ተስፋ እንዳሃበ ስጋዕ መጨረሻ እተን ውድባት ኣብ ሓደ ሓደ ግዜ ስጋብ ሓቢረን ውግእ ዝገብራሉ፣ ሓቢረን ዝተሓጋገዘሉ ግዜያት እውን ነይሩ እዩ። ኣብ መጨረሻ ክኾነ ኣይከኣለን፣ እቲ ናይ መጨረሻ ውግእ እውን ኮይኑ ግን፣ እዛ መዓልቲ እዚኣ ወርሒ እዚኣ ዝገበረቶ ተስፋታት ግን ተስፋ ዘለዎ ሓቢርና ከም ህዝቢ ኤርትራ ሰላማዊ ዝኾነ ሃገር ክንሃንፅን ሓርነት ዘለዎ ሃገር ክንመፅእ ንኽእል ዘለና እዚ ተስፋ እዚ ዝሃበ እዩ። ስለዚ እዛ ወርሒ እዚኣ ምምራፅና እዚ እዩ ነይሩ። ድሓር እሞ ካብዚ ላዕሊ፣ ስለምንታይ እያ እዚኣ ንኩሉ እዚኣ ንክልቲኡ ውድባት፣ ትጥርንፍ እያ እዛ መዓልቲ እዚኣ። ምክንያቱ እቲ ውግእ ሕድሕድ ናይ ክልቲኡ ውድብ እዩ ነይሩ። ንህዝቢ ኤርትራ ከዓ ናይ ሓባር ህዝቢ ኤርትራ ከዓ ትውክል እያ። ስለዚ ናይ ሓደ ውድብ ናይ ሓደ ውድብ እውን ኣይኮነን። ስለዚ ማእከላዊ ክትኮን ትኽእል እያ ኢልና ከዓ ክንስምዕ በፂሕና ማለት እዩ። ኣብቲ ርእሲኡ፣ እዚ መዓልቲ እዚ፣ ብጣዕሚ ኣገዳሲ እዩ፣ ኢልና ተሰማሚዕና። ግን ከ እንድሕር፣ ኣብ ዝመፅእ ግዜ ግን እዚ መዓልቲ ዝቅየር ይኽእል እዩ። ወይ መንግስቲ ኤርትራ እንድሕር ክገብሮ ጀሚሩ ወይ ከዓ ንሕና ዝቐፀለ ብሰፊሕ እንድሕር ተሰማሚዕና ከዓ እቲ መዓልቲ ክቅየር ይኽእል እዩ። ስለዚ እዚ መዓልቲ እዚ እውን ናይ ግድን ኣይኮነን ንሱ ጥራሕ ክኸውን ክቅየር እውን ይኽእል እዩ ኢልና ተሰማሚዕና ማለት እዩ። ስለዚ ብመሰረት እዚ እዛ መዓልቲ እዚኣ ከምዚ ኢላ ክትቅፅል ከም ዘለዋ ብከምዚ ደረጃ ከዓ ናይ ሓርበኛታትና ከዓ ክቅፅል ከም ዘለዎ መዓልትታት ከዓ ብከምዚ ክብዕል ከም ዘለዎ ኢና እቲ መጀመርያ ጀሚሩ ብከምዚ ዝኸ ነይሩ። እቲ ሓርበኛ፣ ኤርትራ፣ ንመን ይምልከት ዝብል ከዓ ገለ ነይሩ። ተጋዳላይ ዶ ገለ ነይሩ። ልክዕ ሓርበኛ ብዙሕ ዓድታት ንወታደር ዝኾነ ነገር እዩ ዝምልከት። ግን ህዝቢ ኤርትራ ግን ኩሉ ወታደር እዩ ነይሩ። ብምሉእ ወታደር። ስለዚ እተን ኣእዱግና እተን ኣግማልና እውን ወታደር እየን ነይረን። ይግበአን እዩ ሓርበኛ። ስለዚ፣ ብሓቂ ይግበአን። እንደገና፣ ግደፍ ንሳቶም እቲ ጥልያን እኳ ጥልያን እኳ ዕስክርና ከቲብዎም ነይሩ። ድሕሪ ምስ ተሰዓረ ዋላ ስጋብ ሕጂ ደመወዝ ሂቦም ነይሩ ንሓርበኛታት እዩ። ልክዕ ጥልያን እዮም ተዋጊኦም፣ ግን ደመወዝ ይኽፈሉ ነይሮም። ዋላ ኩሎም ይኹን እምበር ናይ ወርሓዊ ዝኾነ ደመወዝ ይኽፈሉ ነይሮም። ኢትዮጵያ እውን እንተኾነ ዋላ እቶም ኣንጻር ጥልያን ዝተቓለሱ ኤርትራውያን ኣብ በዓል ሻሸመኒ መሬታት ሂባ ናይ ሓርበኛታት ኢላ ጻማ ትኸፍሎም ነይራ። ስለዚ ኣብ ዓለም ሙሉእ ዝግበር ስለ ዝኾነ ህዝቢ ኤርትራ ከዓ ዝያዳ ዝግብኦ ስለ ዝኾነ ዝያዳ ካብ ኩሉ ህዝቢ ይግብኦ እዩ። እዚ ከዓ ንተጋደልቲ ብፍላይ ንብረት ዝሓዘ ብፍላይ ዘይኮነስ ንሙሉእ ህዝቢ ኤርትራ ዝምልከት እዩ። ስለዚ ብኸምዚ ደረጃ ክኾን ኣለዎ ኢና ኣስማሚዕና ማለት እዩ። እሞ ምናልባት ከም ኣባልነት ከመይ ጌርና ሬጂስተር ክንገብሮ ንኽእል ዝብል ዘሎ ዝኾነ ሰብ ገባር ይኹን ጉልባት ይኹን ተጋዳላይ ዝኾነ ዝኾነ ከም ኣባል ኮይኑ ክኸውን ዝግብኦ እዩ ዝብል ተሰማሚዕና። ስለዚ ብኸምዚ ደረጃ እዩ እቲ ኣብ መስከረም፣ ኣብ ኣጉስት መጀመርያ ወርሒ ንግበራ ተባሂልና ተሰማሚዕና። ብኡ መሰረት ከዓ ክሳብ ሕጂ ትኸድ ነይራ። እሞ ብዝለዓለ ግዜ ናዝ ብዙሕ ግዜ እዩ ኣድቮኬት ገይሩላ፣ ጽዒሩላ። ከምኡ እውን እቲ ጸጋይ ከዓ፣ ጸጋይ ዮሃንስ ከዓ ብሓቂ ዝሓለፈ ዘበን ካብ ሙሉእ ዓለም ጠራኒፉ እዩ ረኺብዋ። ዝሓለፈ ሰሙን ዓብዪ ግደ እዩ ተፃዊቱ፣ ዓብዪ ዝኾነ ተኻይዱ ማለት እዩ። ስለዚ ምሳና እውን ኣቲኻ ነርካ፣ ብጣዕሚ ምስገን ሓሳባት ኣቕሪብካ ከምዚ ዝበልካዮ። ምናልባት ግዜ ንኻልኦት ክህብ ከምዚ ገለ ሕፀር ከብላ ደሊ። ስለዚ የቐንየለይ ዕቑባይ ኣብ ኣሜሪካ። ቴንክ ዩ ኣያ ዕቑባይ፣ የቐንየልና ስለቲ ዝሃብካና ኣዝዩ ብጣዕሚ ጽቡቕ ዝኾነ ጥርኑፍ ሓሳባት ናይ ማሕበር ሓርበኛታት። ናይ ብሓቂ ኢና ነመስግን። ኣይ ቲንክ ብዙሕ ምሓተትናካ፣ ግን እቲ ግዜ ከዓ ከም ዝትሪኦ ኮይኑ፣ ብዝኾነ እዚ መጀመርታና እምበር መወዳእታና ኣይኮነን። ኩልኻትኩም እቶም ኣብዚ ኮንኩም ነዚ ፕሮግራም ትከታተልዎ ዘለኹም፣ እቲ መፅሓፍ ብዓብዩ እኳ ተኾነ፣ ግን ማዕረ ማዕረ እቲ መፅሓፍ እውን ታሪኽካ ምግላፅ ዓቢ ነገር እዩ። ኣብዚ ሕድሪ ጀጋኑና፣ ኣብ ሕድሪ ጀጋኑና ፌስቡክ በሽሓት ዝግመት ህዝቢ እዩ ዝሰምዖ እዚ ናይ ሎም መዓልቲ ፕሮግራማትኩም። ካብኡ ቀፂሉ ብመንገዲ ዩቱብ ኣቢልና፣ ከምኡ እውን ንውሽጢ ሃገር ዝኣቱ ብመንገዲ ኣሰና ቲቪ ፕሮግራማትና ስለ ንዝርግሕ፣ ከምዚ ናይ በዓል ኣያ ሕድራይ ዝመስል ኣዝዩ ኣደናቂ ታሪኽ ሎሚ እውን ኣብ ውሽጥን ኣብ ወፃእን ዘለዉ መንእሰያትና ክሰምዕዎ ዝግብኦም እዩ። ጀግና ካብ ጀግና እዩ ዝውለድ። ድሕር ጀግና ኣቦ ዘይብልካ ጀግና ውላድ ክትወልድ ኣይትኽእልን ኢኻ። ስለዚ እቲ ናይ ትማል ስሬኹም ሎሚ እውን እቲ ስረ ናብ ደቅኹም ክሓልፍ ምእንቲ እቲ ናትኩም ቅያ ክተውርስዎም ክትክእሉ ኣለኩም። ካብቲ ክተውርስሉ ዝግብኣኩም ብዙሕ ማዕከናት ሓደ እዚ ማዕከን እዚ እዩ። እዚ ናህና ማዕከን እዩ። እስኻትኩም ንደርጊ ንሃይለ ስላሴ ተቓሊስኩም፣ ኣብዚ ሰዓት እዚ ግን ካብ ሃይለ ስላሴን ካብ ደርግን ዝሓሰመ ንህዝብና ዘጽንት ዘብርስ ኣሎ እሞ፣ እቲ ናትኩም ቅያ ናብ ደቅኹም ናይ ምሕላፍ ሓላፍነት ጥራይ ዘይኮነ ግዴታ እውን ኣለኩም። ህዝብኹም እቲ ትማል ህይወትኩም ዝመጠኹምሉ ህዝቢ ሎሚ ናብቲ ምሳኹም ኮይኑ ዝተጋደለን ሎሚ ዝጠለመኩምን ኣውዲቕኩሞ ስለ ዘለኹም፣ ወዲቑ ስለ ዘሎ፣ ብርግጽ ንደቅኹም እቲ ናትኩም ስረ ክተውርሱ ታሪኽኩም ክትነግሩ ናይ ግድን እዩ። ሰማዒኹም ከኣ ካብዚ እዩ ዝጅምር። ስለዚ ምናልባት በዚ ኣጋጣሚ እዚ ንማሕበር ሓርበኛታት ኤርትራ ክላበዎ ዝደሊ ነገር እንተሎ፣ እዚ ሎም መዓልቲ መላለይና ጌርናዮ። ናይ ነብሲ ወከፍኩም ውሽጣዊ ታሪኽ ግን ህዝብኹም ክመሃሮ፣ ደቅኹም ክመሃርዎ እንተ ደኣ ኮይኑ ብቐጻሊ ክንዕድመኩም ኢና ብዘይ ቀልዓለም። ኩልኻትኩም ብቐጻሊ ኣብዚ ገዛ እንዳዓደምና እቲ መስተንክር ዝኾነ ቅያታትኩም ደቅኹም ከም ዝሰምዕዎ ክንገብር ኢና። ሓርበኛ ኸኣ ብርግጽ እሱ እዩ። ሓርበኛ ኣይነብርን እዩ፣ ታሪኽ እዩ ዝውረስ እብሉ። ስለዚ ታሪኽኩም ክንወርስ ተዳሊና ኣለና፣ ክተውርሱና ኸኣ ተዳለዉ ብዘይ ቀልዓለም። ስለዚ ቴንክ ዩ ኣያ ዕቑባይ፣ የቐንየለይ። ኣብ ቴሌፎን ካልእ ሰብ ኣለና ዶ ብጀካ ኣያ ዕቑባይ፣ ከምኡ እውን ኣያ ሕድራይ፣ ከምኡ እውን ሃብቶም ጸኒሑ? ካልእ ሰብ ኣለና ዶ ብዘይ ቴሌፎን? ብቴሌፎን ኮይኑ ንመስመርና ዝከታተል ነዚ ዝኸይድ ዘሎ መልእኽቲ? ኦኬ፣ ሕራይ። እምበኣር ድሕር ከምኡ ኮይኑ፣ እስከ ቁሩብ ከም መዘናግዒት ቁሩብ ብደረቕ ከይኮነና ናብታ ናይ ዓንቶይ እታ ገረብ ኢኻ ትብል ደርፍና ናይ ዓንቶይ ዝነበረት ናብኣ ምለስና ሓድነትና ሓፍተይ። ብኣ ቁሩብ ክንዘናጋዕ ክንጸንሕ፣ ድሕሪኡ ኸኣ ናብቲ ናይ ፓልቶክ ዘለዉ ኣጋይሽና ናብኦም ክንምለስ ኢና ማለት እዩ። ቴንክ ዩ። ንእሽተይ ዕረፍቲ ክንገብር። ሰላም ሰላም ጎተና፣ ዓንዲት ዕቑባይ ምሳይ ኣሎ። ግርም ግርም፣ ሕራይ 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 ሕራይ፣ በቃ ግርም። እሞ ቀዳምነት ክንህብ ኢና ማለት እዩ። ሕጂ እውን ኣይተሓዙልና ኩልኹም ኣጋይሽ ናይ ሎም መዓልቲ ዕዱማትና። ምናልባት ካብ ብዙሕ፣ ኩልኻትኩም ካብ ብዙሕ ስራሓት፣ ካብ ብዙሕ ካልእ ህዝባዊ ርክባት፣ ካልእ ስድራ ቤታዊ ጉዳያት ኢና ሓዚእናኩም ዘለና። ግን ከኣ ካብኡ ናብኡ እንድዩ። እዞም ኣርቲስታትና እንድሕር ንእሽተይ ደቂቕ ወሲድናሎም፣ እሳቶም ከኣ ዓቢ ቁም ነገር ከይድንጉዩና ምእንቲ ናብኣቶም ክነቐድም። ቀልዓለም፣ ብዙሕ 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 እዮም ድህቡና ደለዉ። ብርግጽ ነዞም ሓርበኛታትና ዝያዳ ናቶም ሽም ላዕሊ ክንድወጽእ ዝገብሩ ዘለዉ ኣርቲስታትና እዮም። ብዘይ ቀልዓለም ቃልሲ ናይ ሓርበኛታትና ከመይ ከም ዝመስል፣ እቲ ናቶም ጅግንነቶም ዓወትን ብዝያዳ ከምቲ ዘለዎ ከድምቑልና ዝፍትኑ ዘለዉ ኣርቲስታትና እዮም። ስለዚ ካብኣቶም ሓንቲ ካልኢት ውሳድ ነቲ ክንረኽቦ ዝግብኣና ክረዲት ምስኣን ከይኮነና ምእንቲ ናብኣቶም ክነቐድም ኢና ማለት እዩ። ኣቐድም ኣቢልና ሓውና ኣርቲስት፣ እስከ ኣርቲስት ሓውና ሃብቶም ደበሳይ ክንሰምዖ ጸኒሕና። ሕጂ ኸኣ ንሓውና ዓንዲት ምሳና ኣሎ ማለት እዩ። እስከ ከመይ ውዒልካ ዓንዲት ሓወይ፣ ትሰምዓና እንተለኻ? ኣይ ሰላማት፣ ከመይ ውዒልኩም? እግዚኣብሔር ይመስገን። ትሰምዑኒ ኣለኹም? እወ ንሰምዓካ ኣለና። ጎተና እየ ዝዛረበካ ዘለኹ። ኣይ ጎተና፣ ደሓን ዶ? ከመይ ትኸውን? ኩልኹም ሰላም ዲኹም? ከመይ ኣለኹም? ሰላም ሰላም ሰላም፣ ከመይ ቀኒኻ? ጽቡቅ ጽቡቅ፣ ደሓን እግዚኣብሔር ይመስገን። ይቕሬታ ጠፊአ ውዒለ መዓልቲ፣ ስራሕ ውዒለ፣ ቢዚ ምስ ቆልዑ ገለ ከዓ እንታይ ሽሙ ኮይነ። ጸገም የለን፣ ጸገም የለን፣ ጸገም የለን። እሞ እዚ ወርሒ ቅነ ናይ ወርሒ ሓርበኛታትና ጌርና ኢና ሒዝናያ ዘለና። እቲ መዓልቱ ብቐዳማይ ሓሊፉ፣ ግን ሕድሪ ጀጋኑና ድማ እዚ ሲ ብዝያዳ ኣብዚ ናህና ገዛ ብድምቀት ክድገም ኣለዎ ስለ ዝበለት ሎም መዓልቲ ንኩሎም ኣያታትና ዓዲማቶም ኣብዚ ትርከብ። ብዙሕ ጽቡቕ ነገራት ክንሰምዕ ጸኒሕና፣ ብዙሕ መልእኽትታት ክንሰምዕ ጸኒሕና። እቶም ሓርበኛታትና ብወረ ጥራይ ንሰምዖም፣ ናይ ከተማ ኣዝዮም ነበሩ፣ ሎም መዓልቲ ምሳና ውዒሎም ብኣካል። ስለዚ ንሓርበኛታትና ብርግጽ ብዝተፈላለየ መልክዕ ትገልጾም ከም ዘለኻ ንፈልጥ ኢና። እንቋዕ ተጋደለ ዝብል ደርፍኻ ብቐንዱ ነቶም ተጋደልቲ ሓርበኛታትና እዩ ዘመስግን ዘመጉስ። ኣብ ልዕሊ ሓርበኛታትና ዘለካ ኣመለኻኽታ እስኪ በቲ ደርፍኻ ንሰምዖ እንዲና፣ ግን እስኪ ብቃላትካ ኸ ብዜማን ብግጥምን ዘይኮነ ሲ እስከ በቲ ስዲ ንባብ ዝኾነ ቃላት በቲ ኩላህና ንዛረበሉ ብኸመይ ክትነግረና ትኽእል? እንታይ እዮም ንዓኻ ሓርበኛታት? ብኸመይ ክትገልጾም ትፍትን? እያ፣ ሰላማት ኩልኹም። መጀመርታ ሓርበኛታት ኣቦታት፣ ኣያታት፣ ኣዴታት፣ ዓበይቲ ኣሕዋት፣ መጀመርታ እንቋዕ ናብዚ ኣብጽሓኩም። እንደገና ከምዚ ኢልኩም ተኣኻኺብኩም ትቕጽሉሉ ግዜ፣ ነዚ መንእሰይ ኣጆኻ ትብሉሉ ግዜ ነዊሕ ግዜ ንጽበዮ ዝነበርና እዩ። እንቋዕ ከምዚ ኢሉ ተጀመረ። ንሕና ኩሉ ግዜ ኣብ ጎንኹም ኢና። እያ፣ ከምዛ ዝበልካ ጎተና፣ ኣነ ነቶም ኩሉ ግዜ ንኩሎም ሓርበኛታት ምእንቲ ኣቕርባ። ግደፍ ዶ ከምዚ ናትና ሓርበኛታት ስጋብ ህይወት ዝኸፈሉ፣ ህይወት ክኸፍሉ ኢሎም ከይዶም ዝተመለሱ ሲ እቲ ዋጋ ንዓና ዝኸፈሉልና ቀሊል ነገር ኣይኮነን። ሕጂ እቶም ናይ ኤርትራ ሓርበኛታት ማለት ኩሎም ብጣዕሚ ክብሪ ዝግብኦም፣ ንዘለኣለም እውን እቲ ናትና መሰረት ንሶም እዮም። ንሶም እንተዘየለዉ ንሕና የለን። እዚ ወለዶ እዚ ወለዶ የለን። ሕጂ ንሕና እቲ ንኸዶ ዘለና ጥምጥም ዋላ ሕጂ ምስዚ ኣብ ዓድና ዘሎ ናይዚ ስርዓት ኣካይዳ ኦረዲ እቲ ጻዕሪ ናታቶም ነዚ መንእሰይ ሱሩን ታሪኹን ኣጥፊእኻ ኣያታቱ ቀቢርካ ከምዚ ሱር ደይብላ ገረብ ንምትራፍ እዩ እቲ ዕላማ እቲ ክኸድ ዘሎ። ንሕና ከዓ ነዚ ጽቡቅ ጌርና ፈሊጥና ኣለና። እተን ሱር ክንመልስ ክንጽዕር ኢና። ንስኻትኩም ከዓ እቲ ውዕሎ ንስኹም ስለ ዝኾንኩም እስኻትኩም ስለ ዝኾንኩም እቲ ፈጸምቲ ናይቲ ታሪኽ፣ ዋላ እቲ ኣርቲስት ድዩ፣ ዋላ ጸሓፋይ ድዩ፣ ዝኾነ ይኹን እቲ ከዘንቱ ዝኽእል ሰብ ከዘንቱ እንተ ደኣ ኮይኑ ታሪኽኩም ኣውጽእዎ። ብህይወት ስጋብ ዘለኹም መጽሓፍ መሰረት ድዩ ወይ ምስ ኣርቲስታት እንዳተራኸብኩም ድዩ፣ ብምሉእ እቲ ደሎ ነዚ መንእሰይ ይግባእ እዩ ትብልዎ ታሪኽ ኣለና ደቅኹም፣ እሕልፍዎ ናባና። ንሕና ኸኣ ንዘንተ ዕለት እንዳተዘከረ ከም ዝነብር ብመጽሓፍ ድዩ፣ ብግጥሚ ድዩ፣ ብዜማ ድዩ፣ ክንስንዶ ኢና ማለት እዩ። እቲ ዝዓበየ ቃልስና ኣብዚ እዩ። ምኽንያቱ እቲ ኣብ ዓድና ዘሎ ስርዓት ዝገብሮ ዘሎ፣ ታሪኽና ኣጥፊእኻ ሰብ ቅያ ኣያታትና ታሪኾምን ምስሎምን ደፊንካ ኣንፈት ደይብሉ መንእሰይ ሰሪሕኻ ድላይካ ንምግባር እዩ እቲ ዕላማ ድኽየድ ዘሎ። ከምኡ እዩ ኩሉ ግዜ ኸኣ ስሩ ደይፈልጥ ሰብ ከኣ እተን ጨናፍሩ ብናይ ወዲቐን ክፈልጥ ይኸብዶ እዩ ማለት። ስለዚ እቶም ጨናፍር እንተ ደኣ ተዘርጊሕና ፍረ ክነውፅእ ኮይንና ሱርና ጥዑይ ክኸውን ኣለዎ። ስለዚ ሱርና ኣባኹም ስለ ዝኾነ ኩሉ ግዜ ንስኻትኩም ኣብቲ ዝግበር ናይ ታሪኽ ምድፋን ጥምጥም ንስኹም እውን ነቲ ታሪኽ እንዳፈሓርኩም ነዚ መንእሰይ ከተረክብዎ እየ ዝላቦ። ኣብዚኣ እታ ጥምጥም ናትና ማለት እዩ። በቃ ኣብዚኣ ክትሕግዙና ኣለኩም በሃላይ ኣነ። እዚ መንእሰይ ኣንፈቱ ጥፊኡ እተን ተሪፈን ዘለዋ ሰራውር ከይብንጠስኦ ነተን ሰራውር እዚአን ምለስሉ። ሰራውሩ እንድሕር ደልዲሉ ታሪኹ ማለት እዩ። ታሪኹ እንድሕር ደልዲሉ ኸዓ እቲ ካብኡ ዝበቁል በቁሊ ጽቡቕ ክኸውን እዩ። ስለዚ ምርኩስ ናይዚ ሃገር፣ ምርኩስ ናይዚ መንእሰይ ኣብ ታሪኽኩም ስለ ዝምርከስ፣ ታሪኽኩም፣ ስጋብ እቲ ብህይወት ዘለኹም ደኺምና ከይበልኩም ኣሕልፍዎ ናብዚ መንእሰይ። ቴንክ ዩ። እዚኣ እየ ክብል ዘለኻ፣ ወላ ሓንቲ የለን። ኦኬ፣ እስከ ኩልኹም እስከ ንዓንዲት ሓውና በዚ ኣጋጣሚ እዚ ካብ ረኸብናዮ፣ እስከ ኣድናቆትኩም ግለጹለይ ንሓውና ዓንዲት። ዮሃንስ ሓወይ ከዓ ኩሉ እቲ ዕምባባ ዝረግፍ ዘሎ ንገረለይ ኢኻ። እስኪ ኩልኻትኩም ዋላ ብፌስቡክ ኮንኩም ነዚ ፕሮግራም ትከታተልዎ ዘለኹም፣ ብሕድሪ ኮንኩም ትከታተልዎ ዘለኹም፣ እዚ ወደቡኡ እዩ፣ ደቀ ወደቡኡ ወደዲ እዩ። ናይ ብሓቂ ሃገራዊ እዩ። ነቲ ሃገራዊ ያታ፣ ሃገራዊ ቅያ ከም ዘለዎ ብገለ መስመር ቃላት ገይሩ እዩ ዝገልጾ እሞ፣ ብርግጽ ከኣ እቲ ኩላህና ብመጽሓፍቲ ደርዲርና ንጽሕፎ ዘይንኽእል ኣብ ሓንቲ ዜማ፣ ኣብ ሓንቲ ግጥሚ ገይሩ ኮፍ እዩ ዘብለልና ብዘይ ቀልዓለም። ናይ ብሓቂ ክኸብረልና፣ ክነብረልና ንደልዮ ኣርቲስትና እዩ ዓንዲት ዑቕባይ። ስለዚ እስኪ ኩልኻትኩም ክብሪ ሃቡለይ እስኪ ነዚ ክቡር ሓው። ሃገራዊ ሓው እዩ። ብዘይ ቀልዓለም ሃገርና ኣብቲ ናይ ወጣሪ እዋና ዘፍረየቶ ጀግና፣ ኣብቲ ጸሊም እዋን፣ ኣብቲ ኣዝዩ ድቕድቕ ጸላም ዝኾነ እዋን፣ ኣብቲ ተስፋ ዘቑርጽ እዋን ዝረኸበቶ ዝወለደቶ ፍሉይ ዝተባረኸ ውላድ ኤርትራ እዩ ብዘይ ቀልዓለም። ስለዚ፣ ክብሪ ይሃብካ ዓንዲት ሓወይ፣ ኣዚና ኢና ንፈትወካ። ኩላና ብኩሉ መልክዕ ዘለና ኣዚና ኢና ንፈትወካ። መዓስ እዩ ሓድሽ ኣርት ሰሪሑ ዝበና ኢልና ከዓ ኩሉ ግዜ ኢና ንጽበየካ። ብፍሉይ ከዓ እዩ ናትካ ኣርት፣ ብፍሉይ ቅዲ፣ ብፍሉይ ክእለት ዝስራሕ። ኣዚና ዓበይትና ንኣሽቱና ኩላና ነድንቆ ናይ ኣርት ስራሕ እዩ ዘለካ እሞ ደው በለልና፣ ንበረልና ብዘይ ቀልዓለም። ስለዚ ኣብታ ደርፍኻ ክንሓልፍ ኢና። ሓንትላ ንዓና ጎሰት ንገለ ዘኾረ ይሁዳ ትብል ግን ደሓንሳ ንግደፋ። እዛ እንቋዕ ተጋደለ ትብል ደርፍኻ ኣብ ከመይ ህሞት ኢኻ ገጢምካያ? ኣብ ከመይ ህሞት ኢኻ ነዛ ደርፊ እዚኣ ሓሲብካያ? እንታይ ንከምዚ ዓይነት ደርፊ ንክትደርፍ ዘገደደካ፣ ዝደፋፍኣካ ኩነታት ብንጹር እስኪ እንታይ ነይሩ ክትብለና እንተኽኢልካ? እንቋዕ ተጋደለ ትብል ንኩሎም ሓርበኛታት ትምጉስ እያ እሳ። Thank you። ያ፣ ኣነ እንታይ መስለካ፣ ኩሉ ግዜ፣ ከምዚ፣ ዋላ ዓተር እንድሕር ዋላ ስርናይ ድዩ ዝኾነ ዘርእሲ፣ ኣብ ሓደ መሸማዒ ስለ ዘሎስ ንኩሉ ብሓደ ኣይትሪኦን ኢኻ። ኩሉ ግዜ ኣነ ንነገራት ፈላልየ ክሪኦም እየ ዝፍትን ማለት እዩ። በቲ ዘለን ብዓቕመይ ማለት እዩ። ሕጂ ዝኾነ ይኹን ሰብ እቲ ናቱ እየ ክህቦ ዝደሊ፣ ነቲ ዝገበረ ከዓ፣ እቲ ናቱ እየ ዝነግሮ፣ ነቲ ዘይገበረ ከዓ ኣብታ ተረንሸዋ ምስቲኦም ስለ ዝጸንሐስ ብኦም ገይረስ ኣይሰዶን እየ ማለት እዩ። ሕጂ ኣብታ ደርፊ እንታይ እየ ክብል ፈቲነ፣ ኦልሬዲ እቲ ተጋዳላይ፣ ብምሉእ ተጋዳላይ ብሰንኪ እዞም ውሑዳት፣ ታሪኽናን መጻኢናን ዘባላሸዉ ሰባት፣ እቲ ተጋዳላይ ዳርጋ ምስቲ ሓፋሽ ፈናቲቶሞ ነይሮም እዮም። ዳርጋ ከይዱ ነይሩ፣ ከምዚ ናይ ከምኡ ዓይነት መንገድታት ተፈጢሩ ነይሩ ማለት እዩ። ሕጂ እዚኦም ዝገበሩና፣ እዚኦም ዝገበሩና እንዳበልካስ ንብምሉእ እቲ ተጋዳላይ ዋላ ከማኻ ግዳይ ዝኾነስ ናብ ሓንቲ ረሽዋ ኣቲኻስ ምጽጋዕ ተጀሚሩ ማለት እዩ። ሕጂ ኣነ ብነብሰይ እዚ ኣይወሓጠለይን እዩ ማለት እዩ። ሕጂ እቲ መሰረቱ ብዙሕ ግዜ እዩ ድሕስበኒ ነይሩ ማለት እዩ። እንታይ እዩ ስለ ዝገበረ እዩ ተጋዳላይ ሱስ ከማና እንድዩ ሕማቕ ድረክብ ዘሎ። ስለዚ ብሰንኪ እዚኦም ውሕዳት ከመይ ጌርና ከምዚ ብምሉኡ ብሓንሳብ ከመይ ጌርካ ተኣሽሙ ትገብሮ? ሕጂ እዚ ነገር እዚ ፈላሊኻ ክረአ ኣለዎ ኢለ ብዛዕባኡ ከጽንዕ ቁሩብ ተጀሚረ ማለት እዩ። ግን ከምዚ ዝበልኩኻ እዩ። ንሕና ብዙሕ ኣፍልጦ ናይ ታሪክ የብልናን። ብዙሕ ታሪክ ተቐቢሩ ኣሎ። ብዙሕ ነገር ኣሎ ደይንፈልጦ ነገር። ከምዚ እዞም ኣያታትና ዓንተወይ ደተንባሃሎም ነበርኩ ታሪክ ንገሩና ንብሎም ነበርና። እዚ መንእሰይ ወላ ሓንቲ ዝፈልጦ ነገር የለን። ሕጂ እንድሕር ደኣ ንኣብነት እንድሕር ደኣ ድሕሪ ናጽነት ዝተወለደ ሰብ ርኢኻዮስ ሕጂ ወዲ 28 29 ዓመት እንድሕር ደኣ ኣሎ ኮይኑስ ኦረዲ ክልተ ሰለስተ ቆልዑ ተወሊዱ ኣሎ ማለት እዩ። ሕጂ እዚ ሰብ እዚ ግን ድሕሪ ናጽነት እቲ ቅድሚ ናጽነት ዝነበረ ነገር ድሕሪ ናጽነት ተሰኒዱ እንድሕር ደይጸኒሕዎ ንዕኡ ናይ ምፍላጥ ተኽእሎ የብሉን። ስለዚ እቲ ኣብ ስልጣን ዘሎ ሓይሊ ኸኣ ነቲ ታሪኽ እንተ ደኣ ክዝንቶ ዘይደልይዎ ጸሓፋይ ታሪኽ ንሱ እዩ። ሕጂ በቲ እሱ ዝበለካ ኢኻ ትኸይድ። ሕጂ እቲ ኣብ ስርዓት ዘሎ ሓይሊ ኦረዲ ታሪኽ ናይ ተጋደልቲ ከኽብር ከም ዘየድሊ፣ ተጋደልቲ ክኸብሩ ከም ዘይደልዮም ካብ መጀመርታ ርኢናዮ ኢና። ድሕሪ ስንኩላን ብረት ጌርካ ምርሻን ብዘቐመጥዎ ብረት ጌርካ ድሕሪ ምርሻን ካብዚ ዝኸፍእ ናይ ተጋደልቲ የኽብር ኢልካ ነዚ ስርዓት እዚ ክትኣምኖ ከቢድ እዩ ማለት እዩ። ስለዚ ድሓር ኣብዚ ስደት ምስ ወጻኹ ካብቲ ስርዓት ኣይተጸበኹን፣ ሃሰው ምባል ጀሚረ ማለት እዩ። እዚ መንእሰይሲ ዘይተረድኦ ነገር ኣሎ ማለት ኢለ። እዚኣ ደምጸታ እንታይ እያ መስለካ? በጋጣሚ ደጋፊ ናይቲ ስርዓት እዩ ከማን። ሓደ ተጋዳላይ ኣብ ሓደ እንዳ ሻሂ ኮፍ ኢሉ ከሎ ሓደ ንእሽተይ መንእሰይ ከምዚ ክስታይ ክደፍሮ ርእየ። ሕጂ ዋ፣ ንምንታይ ገለመለ መሰልኮ? እዋ፣ በቃ ጠሚትንስ ከምዚ ኢለ ተኣሽሙ ደስ ኣይበለና ኣጣምትኡስ ከምዚ ዋ፣ እዚ እኮ ዋላ ጠሚትካ ኣይኮነን ክስታይስ እዚኦም ኣያታትና እዮም። ግቡኦም ገይሮም ዝመፁ ተጋደልቲ ከምዚ ከምዚ እዮም። ገለመለ መሰልኮ ሕጂ ወዲ 24 23 ዓመት ክኸውን ሜቢ እቲ ቆልዓ። እንታይ እዩ ተጋዳላይ? እንታይ ማለት እዩ? ዋላ ተጋዳላይ እንታይ ምዃኑ ዳርጋ ከምዚ ኣይፈልጦን እዩ በቃ። ተጋደልቲ ማለት ከምዝን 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 ከም ሶም እዚኦም በዓል ኢሳያስ ገለመለ ዝጋደሉ ነበሩ ማለት እዩ። ሶም ደኣ እሞ እንታይ ገበርቲ ጽቡቕና ኮይኖም ገለመለ። ሕጂ ኖ ፈላሊኻ ክረአ ክእል ኣለዎ። እዚኦም ከማና ኦረዲ ግዳያት ኮይኖም ኣብ ስደት መጺኦም ኣለዉ ምሳና። ሕጂ እዚ ፈላሊኻ ክረአ ክኽእል ኣለዎ ኢልና። ሕጂ እቲ ቀዳማይ ጽዕነት ዝፈጥረልካ እንታይ እዩ? እቲ ናይ 30 40 ዓመት እሞ ኸዓ ኣነ ዝበለ ጅግንነት ዝተገበረ ኣብ ናይ 6 ደቂቕ 7 ደቂቕ ደርፊ ኣቆርጦ ኣቢልካ ከተቕርቦ ይኸብድ እዩ። ምኽንያቱ ገለ ከተርፈካ ትፈርሕ። ሕጂ መዓት መሰናኽል ነይርዋ እታ ደርፊ፣ ግን ነዚ መንእሰይ ኣብ ከምዚ ርድኢት እንድሕር ኣሎ ክንገር ኣለዎ ብዛዕባ እቶም ንጽህና ናይቶም ተበዲሎም ዘለዉ ተጋደልቲ ዝብል ሓሳባት ሒዝኒ ማለት እዩ። ነቲ ሓሳብ ካብ ድሓስቦ ከም ዘልኩ ነዊሕ ገይረ፣ ግን ናይዚ መንእሰይ እዚ ኣብ ልዕሊ ተጋዳላይ ድፍረት ምስ ረኣኹ ከዓ ቀልጢፈ ንክገብራ ተቐላጢፈ፣ ሜቢ ከምቲ ዝድለ ኣየጽናዕኹን ይኹን ቁሩብ በቲ ከምዚ እቲ ግዜ ይጎየኒ ነይሩ። ግን ብተኻእለ መጠን ደሓን ዝኾነት ነቲ ኩነታት ትገልጽ እያ ዝበልኩዋ ስራሕ፣ እታ ስራሕ ኣቕሪበያ ማለት እዩ። ካብዚኣ ትብገስ ጎተና ሓወይ። ብልጽቲ ደርፊያ ዓንዲት ሓወይ፣ ብልጽቲ ደርፊያ ናይ ልብና ዝገለጸት፣ ውሽጥና ንደገ ዘውጸት ደርፊያ ኣዚና ንፈትዋ። ኩሉ ግዜ እዋና ዘይ ማለት ኣብ ዝኾነ እዋን ኣሕሊፋ እውን ደይትሃስስ፣ ኩሉ ግዜ ድምቕቲ ኮይና ትነብር ደርፊያ ብዘይ ቀልዓለም። ሃገራዊ ኣገልግሎት ኬድካ ዶ ዓንዲት ሓወይ? ሳዋ ገለ ርኢኻዮ ዶ? እወ። መበል ክንደይ ያ፣ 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 ያ። ክንደይ ዙርያ ነርካ? 19 እየ ክዳን። ኦኬ። ስለዚ ሓርበኛ ምዃንካ ትፈልጥ ዶ? ኣይ፣ ንሕና ስራሕ ሓንቲ ገበርና። ወል፣ ውትድርና ሰልጢንካ እንዲኻ ሓቀይ? ውትድርና ሰልጢነ እየ፣ ውትድርና ሰልጢነ እየ። ንሃገር ምሒልካ ዶ ተመሪቕካ? እወ፣ እወ። ኦኬ። ኣጋጣሚ ኮይኑ ኣብ ድፋዓት ከለኻ ጸላእቲ ትመጽእ ሲ ምተዋጋእካ ዶ ከምቶም ቀዳሞት ኣቦታትካን ኣዴታትካን? የግድን በል፣ እንታይ ትፈልጥና ላ? That's it። ስለዚ ህይወትካ ንሃገርካ ክትውፊ ቁሩብ ኮንካ ንሃገርካ ኣገልጊልካ። እዚ ማሕበር እዚ ንዓኻ እውን እምልከተካ እዩ። እቲ ትደርፎ ዘለኻ ዜማታት ዋላ ንነብስኻ እውን እዩ። ክብሪ ይኹንካ። ኩልኻትኩም ከም ሓወይ ከምኡ ዓይነት ኮይኑ ዝስምዓኩም ብዙሓት ኣለኹም። ነዛ ሃገር እዚኣ ካላሽን ሒዙ ዝጎየየላ ደይኮነሲ፣ ዋላ ብዘይ ካላሽን ደቅና ኣትዮም ኣለዉ ኲናት ኢሉ ንደቁ ከቋምት ዝኸደ፣ እንጀራ ጼሩ ዝኸደ፣ ካብ ኲናት ውግኣት ሒዙ ተሓዚሉ ዝመጸ ኩሉ ኤርትራዊ ሓርበኛ እዩ። ኣብኡ ዝጠፍአ እውን ክንደይ ኣለና። ናይ ከተማ ስራሓት ዝሰርሕ ዝነበረ ከም ፈዳይን ኮይኑ፣ ኣብ ደገ ኮይኑ ምናልባት ሃገረይ ውላደይ እንዳበላ ኣዴታትና ውላደን ከይወለዳ ኤርትራ ሃገረን ኮይና እንዳተሰማዓተን ስሚንቶ እንዳማተን ፋሕፊሐን ነጻነት ሃገረን ክውን ዝገበራ ኣዴታትና ሓርበኛታት እየን። እቲ ሓርበኛ ዶብ የብሉን ኣብ ኤርትራ፣ ደረት የብሉን። ስለዚ እሱ እዩ ኣነ ከፍልጠካ ዝደሊ ዓንዲት ሓወይ፣ እስኻ እውን ከምቶም ኣቦታትካ ሓርበኛ ኢኻ፣ ወሪስካ ኢኻ እሞ ብርግጽ ክትኮርዕ ከኣ ግባእካ በዚ። የቐንየለይ። ናብታ ትቕጽልን ናይ መጨረሽታን ሕቶን ክሓልፍ፣ ብኡ ገይረ ከኣ ክፋነወካ እየ ሎም መዓልቲ። ወል፣ እንቋዕ ተጋደል ኢልካና፣ ዳሕራይ ከኣ ሕርቃና ከኣ ጽቡቕ ገይሩ ዝገልጽ ከኣ ኣንታ ይሁዳ ኢልካልና። ኣብ ክንዳና ኾንካ። ብጣዕሚ እዩ። ናይ ኩላና ቃል እዩ። ወኪልናካ ጥራይ ኢና። ሕጂ ኸ እንታይ ኢና ክንሰምዕ? እንታይ ክንጽበ ኢና ካባኻ? ኣብ ገለ ቀረባ መዓልቲ ሚስጥር ተዘይኮይኑ ደሓን፣ ሚስጥር ተኮይኑ ደሓን። ግን እንታይ ፍርያት ክንጽበ ኢና ከም ህዝቢ? እንታይ ክትብለና ትኽእል ንቐጻሊ? Thank you። ኣብ ዓዲ እንግሊዝ ብቐዳማይ ኣቕሪብካ ኔርካ ሰብ። ኣሎ፣ ኣሎ። ብዙሕ ዝሰርሕ ኣደበረባ። እወ። ሕጂ ስራሓት እንዳሰራሕኹ እየ፣ ብዙሕ ስራሓት ይሰርሕ ኣለኹ። ግን ሕጂ ኣነ ነው፣ እቲ ንድመጽእ ዓይነት እየ ከውፅኣ እውን ኣይፈለጥን። ኣነ ኩሉ ግዜ ዋላ እዚኣ ከውፅኣ ኢለ እንዳተጠለኹ ጸኒሐ። እወ። ካልእ ግዜኣ ብጠልባ ደርፊ እንድሕር መጺኣ ንዓ እየ ዘቐድም። ሕጂ ኣየነይቲ እየ ከውፅኣ ኢለ ነው፣ ግን ስራሕ ግን ኣሎ። ብዙሕ ስራሕ ሰሪሐ ኣለኹ። ደሓን። ኣብዚ ቀረባ መዓልታት እውን እንድሕር ሰሊጥኒ፣ ቁሩብ maybe ኣብዚ ክልተ ሰሙን፣ ሰለስተ ሰሙን ወይ 10 መዓልቲ ሓደ ደርፊ ዝወፅእ ኣለኒ ዝሓሰብክዎ። እሳ ተሓሲበያ ዘለኹ እያ፣ ከም መቐፀልታ ናይዛ ይሁዳ ኮይና ሲ፣ ናታ መቐፀልታ እያ። ኦኬ፣ ሕራይ። እዚ ትሕዝቶ ደሓን ምስ ወፀት ይሕሸኩም፣ ጎተን ሓወይ። ሽዑ ግዜ ምስ በፅሐ ደሓን ዋላ ሓንቲ ቆልዓ ብዘይ መዓልቱ ተወፂኡ እውን ጥዑይ ከውን እዩ። ደሓን ኣብ መዓልቱ ውፅኣልና። It's okay። ተንጠልጢልና ንፅበየና እንኳዕ 10 መዓልቲ ኮነ እምበር ክንፅበየካ ኢና። ፀገም የለን። እሞ ብጣዕሚ የመስግነካ ዓንዲት ሓወይ። ምናልባት ኣነ ከይሓተትኩኻ ዝተረፍኩ ክትብሎ ዝግብኣካ ነገር፣ ክትብሎ ትፅበዮ ነበርካ ነገር እንተሎ ከም መዕፀዊ ንዓኻ ዕድል ክበካ እሞ ግዜኻ ከይንሻመወልካ ብኡ ጌርና ክንፋነወካ ኢና ማለት እዩ። Thank you። ናባኻ መድረኽ። ኣነ በቃ ወላ ሓንቲ ድብሎ የብለይን ጎተና ሓወይ። ማለት ንስኻትኩም ኩልኹም ሓቂ ዘረባ ማለት ነዛ ሃገር ኣብ ምምፃእ ተቓሊስኩም፣ ብምሉእኩም ሓርበኛታት፣ ማዕረ ብፆትኩም ህይወት ክትከፍሉ ወፊርኩም፣ ገሊኹም ኣካልኩም ሰንኪልኩም፣ ገሊኹም እውን ብዙሕ ነገራት፣ ብዙሕ ነገር ሰብ ክገብሮ ዝግባእ፣ እቲ ዘሕለፍኩሞ ኣብ በረኻታት ዕድመ ቀሊል ነገር ኣይኮነን። ብዓብኡ ዕድመ ወዲ ሰብ እዩ ተኸፊሉ ኣብ በረኻታት ኤርትራ ማለት። ልዕሊ ኩሉ ከዓ ህይወት ብፆትኩም ከዓ ንስኹም እውን ንዕኡ ነቲ መሪር ገድሊ ምስ ብፆትኩም ሓደ ካባኹም ዝነበረ እንዳተፈለየ ነቲ ቃንዛ፣ ነቲ ናፍቆት፣ ነቲ ኩሉ እንዳኸኣልኩም ሃገር ኣምፂኹምልና። ሕጂ እውን ጌና ጊዴና ክንገብሮ ዝግበኣና ነገር እውን ኣብ ጎንና ኮንኩም ግቡእኹም ትገብሩ ኣለኹም። በቃ ንሕና እስኹም ኣያታትና ምዃንኩም፣ እስኹም ኣቦታትና ምዃንኩም ሓጎስና ወሰን የብሉን ማለት እዩ። ሓቦናን ኒሕናን ከዓ ኩሉ ግዜ ንላዕሊ ይኸይድ ማለት እዩ። ክንወርስ፣ እዚ መንእሰይ ንዓኹም ክመስል፣ ካበይ በቂሉ ከይበሃል፣ ፅባሕ ንጎ ግን ሓደራ እታ ዓንተዊ ንብላ ነበርና ታሪኽ ኣብ ምስናድን ኣብ መፅሓፍን ብምሉኡ እቲ ተሓቢኡ ዘሎ ነገራት ኣብ ምውፃእ ነዚ መንእሰይ ክትሕግዝዎ ብልቢ፣ ምክንያቱ ናታትኩም ዝገበርኩሞ፣ ኦፍኮርስ ዝገበረ ክነግር ኣይደልን እዩ። ኣብ ኤርትራዊ ባህሪ ኩሉ ግዜ ዝገበረ ኣነ ከምዚ ገይረ ከምዚ ገይረ ክብል ኣይደልን። እዚ ናትኩም ግን ጌርኩሞ ደይኮንኩም ሲ፣ ስለ ዝገበርኩም ክትነግሩና ደይኮንኩም ሲ፣ ናይ ህላወና ዋሕስ ኣብኡ ስለ ዝምርኮስ ንዓና ክትነግሩና ኣለኩም። እንድሕር ንሕና ክንህሉ ኮይናስ ንሱ ክህሉ ኣለዎ እቲ ታሪክ እቲ። ምክንያቱ ከምዚ ዓንተ ዝበልኩ ሱር ዘይብሉ ገረብን ታሪክ ዘይብሉ ሰብን ክልቲኦም እውን ሓንቲ ትርጉም የብሎምን። ተቦርቂቖም ዝኸድሉ ሲ ቀረባ እዩ ማለት እዩ። ስለዚ ዝኾነ መፂኡ ከይንውንወና፣ ኣንታ እዚኦም ደኣ ደቂ መን እዮም፣ ካበዮም ተፈጢሮም፣ ደቂ ፈራሓት ከይንበሃል፣ ታሪኽኩም ኣብዚ ወለዶ እዚ በፂሑ ናይ ሕማቓት ታሪክ ከይቅየር፣ እቲ ጅግንነትኩም፣ እቲ ሓልዮትኩም፣ እቲ ሞራልኩም፣ እቲ ኩሉ እቲ ትብዓትኩም፣ ኩሉ እቲ ዘሕለፍኩሞ ነገር ነዚ መንእሰይ ከተሕልፉሉ ኣትርረ ደጊመ ደጋጊመ ይላበወኩም። ካልእ ግን በቃ እንኳዕ ኣብዚ ብፃሓኩም፣ እንኳዕ ሓጎሰኩም፣ ምትእኽኻብኩም ይቐፅል። ካባና ዝሕተት ነገር ተሎ ኣብ ጎንኹም ኣለና ኩሉ ግዜ። እቲ ታሪክ ምስናድን ምንጋርን ኣይትሕመቑ። እሳ ጥራይ ድላበወኩም ኣነ። ካልእ ግን እታ ዝደኸምኩምላን ደምኩም ዘፍሰስኩምላን ብፆትኩም ዝቐበርኩምላ ንእስነትኩም ዝኸፈልኩምላ ሃገር ተመሊስኩም ተርእዩላን ኣብ ማዕዶ ዘይኮነስ ኣብ ከርሳ ኮንኩም ኣጆኻ ዓደይ ትብሉላ፣ ቁስላ ትሕክሙሉ ግዜ ቀረባ እዩ። ደቅኹም ተዓጢቕና ኣለና፣ ንስኹም እውን ኣየዕረፍኩምን ምሳና ኣለኹም። ሓርነትና ክረጋገጽ እዩ። ሆፕፉሊ እዚ በዓልኩም እዚ ኣብ ዝመጽእ ቀረባ ግዜ ከዓ ምስቶም ኣብ ውሽጢ ሃገር ኣፍ ስኢኖም ተዓቢሶም ዘለዉ ውሽጦም ሕሙም ዝኾነ ብጾትኩም ተሓቋቂፍኩም እዚ መዓልቲ እዚ ከተኽብርዎ ዝምነየልኩም። የቐንየለይ። እስከ ኩልኻትኩም ሓርበኛታትና የቐንየልና በልዎ። ብጣዕሚ ሓቄ፣ ቃል ኣፍካ ሰዓር፣ ናይ ብሓቂ ዓንዲት ሓወይ ኣፍካ ሰዓር። ኩላህና ተተሓሒዝና ኢድ ብኢድ ዓድና ንኣቱ፣ እቶም ዓዲ ዘለዉ እውን ኩሎም ኢድ ብኢድ ተጨባቢጦም ድቕበሉና ግበሮም ኣብ ቀረባ እዋን። ስጋዕ ከምኡ ዝኸውን እዚ ኮሮና እውን ሓሊፉ ንሕና ከምዚ ብድምፅኻ ዘይኮነ ብኣካል ኣብ ኩሉ ቦታታት ምእንቲ ክንርእየካ፣ ብርግፅ ንሕና ምስ ማሕበር ሓርበኛታት ተሓባቢርና ኣብ ኩሉ ቦታታት ስፖንሰር ክንገብረካ ኢና ብዘይ ቀልዓ ዓለም። ኩሉ ደርፍታትካን ጸገም ኣለና ብሓደ ኣጆኹም። ንረኽበካ ኢና። ቴንኪዩ ዓንዲት ሓወይ። ተደጋጊሙ ክቐርብ ዝጸንሐ ዓንተወይ እውን ካብ ሃብቶም ሓውና ሃብቶም ደበሳይ፣ እሱ እውን ኣርቲስት፣ ልክዕ እዛ ናይ ዓንዲት ሕቶ እያ። ተማኺሮም ዝኣተዉ ከማን ይመስሉ። ማለትሲ ብሓደ ተዝነብሩስ ተማኺሮም እዮም ኣትዮም ከማን ምበልና። ስለዚ ሓርበኛታትና እቲ ዝወሃበኩም ዘሎ ካብ ደቅኹም መልእኽቲ ተደጋጊሙ ዝመጽእ ዘሎ ታሪኽኩም ሰንዱልና እዩ። ብኩሉ ዓይነት እንተኽኢልኩም ከማን ንገለ ንገለ ኣርቲስታት ሃብዎም፣ ድራማ ክሰርሕሉ፣ ሙቪ ክሰርሕሉ ኣለዉ። ኣብ ዩጋንዳ ኣለዉ፣ ኣብ ካልእ ካልእ ኣለዉ። ስለዚ እቲ ታሪኽኩም ሲ ጽሒፍኩም እንተሂብኩሞም ሙቪታት ከማን ክሰርሕሉ ክእሉ እዮም። ነዚ መንእሰይ መጽሓፍ ዋላ ከንብብ እንተዘይከኣለ ብሙቪ ግን ክሪኦ ክእል እዩ፣ ኣብ ዩቲዩብ ድዩ ኣብ ገለ ድዩ። ስለዚ ሓላፍነትኩም ይነግርኹም ኣለዉ ደቅኹም ሎም መዓልቲ። ንስኻትኩም እቲ ናትኩም ቅያ ክትነግሩና መጺኹም፣ ንሕና ኸኣ ንነግረኩም ኣለና ሎም መዓልቲ። ስለዚ ንስኻትኩም ገለ ሂብኩምና ኣለኹም፣ ንሕና ኸኣ ገለ ንህብ ኣለና እሞ፣ ኣይ ሆፕ ገለ ነገር ብሓባር ኮይና ክነዕውት ተስፋ ገብር። ዓንዲት ሓወይ ቴንኪዩ የቐንየለይ። ቀጺልና ናትካ ጣዕመ ዜማ እንቋዕ ተጋደለ ትብል ክነጻውታ ኢና። ተቐሪባ ኣላ ሓድነትና ዲጄና። ሶ ናባኺ ሓድነትና ሓፍተይ። ቴንኪዩ ከኣ ዓንዲት ሓወይ የቐንየልና። ኦኬ፣ ናባኺ። ቴንኪዩ ጎተና። እሺ፣ ሓራይ። ቴንኪዩ። ቴንኪዩ ዓንዲት። በቃ ካብ ጸቢብ ግዜኻ ተቓጽናካ። ኖ ፕሮብለም፣ ኖ ፕሮብለም፣ ጸገም ኣይኮነን። ኦኬ፣ ሕራይ ሓድነትና ናባኺ። ቴንኪዩ ሓድነትና ሓፍተይ፣ የቐንየልና ስለታ ጥዕምቲ ደርፊ ዘቕረብክልና። እሞ ናብቲ ዝቕጽል መደብና ሕጂ እውን ክንሓልፍ ክጽበዩና ዝጸንሑ ናይ ብሓቂ ይቕሬታ እውን ክበሃሉ ዝግብኦም ኣሕዋት ኣለውና። ሓደ ካብኦም ኣብ ልሙድ ኣብዚ ፓልቶክ ሊዮን ኢልና ንጽውዖ ሓውና እዩ። ኣይ ቲንክ ብገለ ሚስጥር በጺሕኒ ከም ዘሎ ምንጋር እንድሕር ድከኣል ኮይኑ ሊዮን ሓወይ፣ ዩኤል እዩ ዝበሃል ሓውና ሊዮን። ስለዚ ሊዮን ካብቶም ሕድሪ ቦታቶም ተረኪቦም ንሃገር ሓለዋ ዝቆሙ፣ ሃገር ዘውሓሱ ኣሕዋትና እዩ። ስለዚ ዕድል ንዕኡ ክንህብ ኢና ማለት እዩ። እሱ እውን ክብሎ ዝግብኦ፣ ክብሎ ዝኽእል ነገር ክህልዎ ይኽእል ኢልና ንኣምን። እሞ ማይክሮፎን ናብ ሊዮን ሓውና ክገድፋ እየ፣ ናብ ዩኤል። ዩኤል፣ ማይክሮፎን ናባኻ። ጀስት ፍልልይ የለን፣ ሓርበኛ ኢኻ። ጀስት ኣውራስን ወራስን ምዃንኩም ጥራይ ዝፈላለ። እቶም ኣቦታትካ ተጋደልቲ፣ ንስኻ ኸኣ ተረካብ ሃገር፣ ሃገር ካብ ደሓለኻ ሃገር ዘውሓስካ ኢኻ። ስለዚ ስረ ኣቦታትካ ዝወረስካ ኢኻ። እቲ ሓርበኛ ንዓኻ እውን ምልከተካ እዩ። ግን ኣብዚ መዓልቲ እዚ ትብሎ ነገር እንተለካ፣ ቃልካ ክንሰምዕ ንኩሎም፣ ብፍላይ ንዋርሳያት ብምውካል ኢኻ ገለ ነገር ክተቕርበልና እሞ፣ ማይክሮፎን ንዓኻ ሊዮን ሓወይ። Thank you. ራይት። ሰላም ሰላም ሩም፣ ሰላም ኩልኹም ኣብዚ ዘለኹም፣ እቶም ኣርካናት ገድሊ ክሰምዖም ጸኒሐ፣ ኣያና ነጋሽ ዑስማን፣ ኣያና ሓምድ ኣልቀይሲ፣ ከምኡ እውን ተጋዳሊት ሓፍትና ክሰምዓ ጸናሕኩ፣ ሶሪታ ሽማ ሓስኩዋን ክሰምዓ ጸኒሐ። ናይ ብሓቂ እዚኦም ተጋዳሊት ኤልሳ መስፍን። ያ፣ ጽቡቕ ኣለኻ። ኤልሳ መስፍን፣ thank you፣ thank you ኤልሳ መስፍን። እዚኦም ክሰምዕ ጸኒሐ። ከምኡ እውን እቶም ኣርቲስታት ብምልኦም፣ ከም ዓንዲት ዕቋይ፣ ከም ሃብቶም፣ እዚኦም እውን ክብረት ሃበልና፣ ነዚ ኩነታት ክትገልጹ፣ ክሳተፉ። እቲ ናይ መዘክር ሓርበኛታት እዩ። ከምቲ ክትብሎ ጸናሕካ ጎተና፣ ከምቶም ንገድሊ ዝወፈሩ ኣያታትና፣ ተሰክፈኒ ድያ፣ ከምኦም ሒዘያ ድየ እንዴ ድብል እታ ዋርሳይሲ፣ እታ ሽም ጥዕምቲ እንድያ፣ ናይ ብሓቂ ደይ ጸቢጠያ ኢላ ተብለኒ እያ፣ ተሰክፈኒ ስለ ዝኾነት እያ። ስለምንታይ፣ ምስቲ ንሳቶም ዝገበርዎ ኣብ ሃገር ምምጻእን ኣብ ሃገር ምውሓስን፣ እቲ ግዜ ክንሪኦ ከለና፣ እቲ ናታቶም ልዕሊ ማንም፣ ልዕሊ ኣነ ከም ካልኦት ብጾተይን ሓርበኛታትን ጀጋኑን ከወዳድሮ እንድሕር ፈቲነ፣ ናተይ ጭልፋ ካብ ባሕሪ ክኸውን ይኽእል እዩ። እዞም ሰባት እዚኣቶም ግን ኣብ ብዙሕ መዳያት ክሪኦ ከለኹ፣ ኣሲሚሌሽን ክገብሮ ከለኹ፣ ብዝተፈላለየ መገዲ ኣዝያ ደቃቕ እያ ናተይ። ክንዲ ፍረ ጣፍ እያ ክብል ንኽእል ይኸውን። ቅድም ኣቢሉ እውን ኣርቲስት ዓንዲት ዕቑባይ ይገልጽ ጸኒሑ። ባህርያት ክብሎ ዶ ክእል፣ ኩነታት ምግላጽና እዞም ሓርበኛታት እዚኣቶም፣ ብሽመይ፣ ብሽም ኩሉ እቲ መንእሰይ ይቕሬታ ሓቶም ደፊርናዮም ናይ ብሓቂ። ንምንታይ እቲ ምድፋር፣ ዓቕሊ ጽበት ተምጽኦ ክኸውን ይኽእል፣ ተስፋ ምቑራጽ ክኸውን ይኽእል ይኸውን፣ ሕርቀት ወይ ግራውንድ ክኸውን ይኽእል ይኸውን። ነቲ ኩሉ ኣደራዕ ዝሓለፎ ብምሉኦም እቶም ኣርካናት ገድሊ ንቃልሲ ዝወፈሩ ሓይልታት ኣቋናጺብናዮም ኢና፣ ከሲስናዮም ኢና፣ ኣዋሪድናዮም ኢና። ከም ሓቂ ጌጋ እዩ። ከም መንእሰይ፣ ከም ዋርሳይ ይቕሬታ ሓቶም፣ ንኹሉ ብውሕዳት ዝተገብረ በደል ከም መልክዕ ጌርናዮ ከነቐምጦ፣ ከነቋናጽቦ ነቲ ዝሓለፈ ኩሉ ኩነታት ወላ እኳ እንተበልና በላቕ ክንለኸዮ ንኽእል ኢና፣ መሊሱ ዝኹላዕ እንተዘይኮይኑ ክድምሰስ ኣይከኣልን እዩ። ታሪኽ ክትድምስስ ኣይትኽእልን ኢኻ። ታሪኽ ጽቡቕ ኣለዎ፣ ሕማቕ ኣለዎ፣ ክፉእ ኣለዎ። ስለዚ ንሕና ከምቲ ካልእ ማሕበረሰብ ህይወት ዓለም ሰብ ዝሓልፍ ሰብ ወዲ ሰብ ዝሰርሕ ስለ ዝኾነ እቲ ታሪኽ ኣብቲ ናይ ወዲ ሰብ ባህርያት ከኣ ጽቡቕ፣ ክፉእ፣ ሕማቕ ስለ ዘሎ እቲ ዝነበረ ህሞታት ንሱ እዩ። ክንሰምዖ ንኽእል ኢና። እቲ ታሪኽ ናይ ገድሊ ብዙሕ ነገራት ነይርዎ። The good, the bad and the ugly ኣለዎ። ስለዚ እዞም ክልተ ኣርካናት ኣቦታትና፣ ነጋሽ ዑስማን ተቓላሳይ ኣቦናን፣ ሓምድ ኣልቀይስን ዝሓለፍዎ ፌት፣ ዝሓለፎ ዕድሚኦም፣ ከምኡ እውን እተን ኣርካናት ገድሊ ናይ ምውላድ ግዜአን ዘበርከትኦ ክጓሓፍ ከቋናፅቦ ማንዴት እውን የብለይን፣ ኣይክእልን፣ ኣይገብሮን። እንተበልኩ እውን ኣይትንክፎን እውን ኣይበፅሕን ስለ ዝኾንኩ፣ ብሽም ኩሉ መንእሰይ ነዚ ኩሉ ኣርካናት ኣብዚ ዘለዉ ብምሉኦም ተጋደልቲ ነበር፣ ኣብ ዝሃለወ ይሃልዉ፣ ኣብ ደንበ ፍትሒ ይሃልዉ፣ ኣብ ደንበ ደገፍ ይሃልዉ፣ እታ ህሞት፣ እታ ታሪኽ ፈፂሞማ እዮም፣ ሰሪሖማ እዮም። ክብረትን ሞገስን ይህቦም። እታ ሃገር ትበሃል ኤርትራ ኣምፂኦማ እዮም። እቲ መሰረት ኣቐሚጦሞ እዮም። እዚ መሰረት እዚ፣ እቲ ሓዲድ፣ እቲ መንኮርኮር ቀፃልነቱ ዝገብሮ ኣነ እዚ መንእሰይ እዚ፣ ኣነ እዚ መንእሰይ እዚ ክሓስብ ከለኹ፣ እዞም ሰባት እዚኣቶም መሰረት እንተዘየቐምጡለይ ምኾንኩ ዶ? ኣባል ናይቲ ታሪኽ ምኾንኩ ዶ? ምርኣኽዎ ዶ? ኩሎም እዞም ንሪኦም ዘለና ናይቲ ዝሓለፍዎ ዕድመ፣ ናይቲ ዝሓለፍዎ መስተንክር በሰላ ኣለዎም። ብጥዕና መዳይ ይኸውን፣ ብዝተፈላለየ መገዲ ገጠምጠም እንዳበሉ ዝኸዱ ዘለዉ ቦታት እዮም እዚኦም። ሓፋራት። ታሪኾም ዘይምግላፅ ስለምንታይ? እዚ ታሪኽ ኣወፍዮሞ ስለ ዝኾኑ ህዝቢ ኤርትራ ንኽገልፅዎ ስክፍታ ስምዖም ይኸውን። እዚ ታሪኽ እዚ ቀሊል ታሪኽ ኣይኮነን። ፋውንዲንግ ፋዘርስ ዝበሃል ኣብ ሙሉእ ዓለም ኣሎ። ናህና ክንሪኦ ከለና እዞም ሰባት እዚኣቶም ግን እቲ ዝመፅዎ መስገደል፣ እቲ ዝኸድዎ ነገራት፣ ነዚ ኩሉ ክውንነት ንክግበር ብዙሕ ሓሊፎም እዮም። እንታይ ኮን ይስምዖም ይኸውን እብል። ነዚ ድየ እብሉ ዶ ኾኑ? ነዚ ዲና ሓሊፍና፣ ነዚ ዲና ተቓሊስና፣ ነዚ ዲና ሰንኪልና ይብሉ ዶ ኾኑ ይኸውን? ኣነ እዚ ዓይነት እዚ ስምዒት ክህልዎም ኣይደልን። እዚ ስምዒት እዚ ክህልዎም የብሉን። ኩላ ግዜ ኩሩዓት ኮይኖም ክነብሩ እየ ዝደሊ። እቲ መገዲ እቲ ሓዲድ እዩ። መገዲ ስሒቱ ባይታ ግን ኣንፂፎም እዮም እዞም ሰባት እዚኣቶም። ከቋናፅቦም፣ ከብሎም ከቢድ እዩ ንዓይ። ክንደኦም ስለ ዘይገበርኩ፣ ክንደኦም ኣይሓለፍኩን። እታ ዘላትኒ፣ እታ ዝነበረትኒ ዓቕሚ፣ እታ ሃገር ምውሓስ፣ መሰረቶም ሓዲዶም፣ ኣብኦም ረጊፀ እየ፣ እቲ መሰረት ረጊፀ እየ ነታ ሃገር ኣውሒሰ። እዚ እዩ እቲ ዓቢ ነገር ድሪኦ ማለት እዩ። ጌጋታት ነይርዎ ድዩ ክትብል ድሕር ኮንካ ክህልዎ ናይ ግድን እዩ። ዝኾነ ዓይነት ዓለም ዘሎ ፖለቲካ the good, the bad, the ugly ኣለዎ። እቲ ፅቡቅ እቲ ክፉእ ኣለዎ። እቲ ፖለቲካ ነይሩ ድዩ? እወ ነይሩ እዩ። ስለዚ ነቶም ክልተ ቦታት ኣብ ስእሊ ከምፅእ፣ ነጋሽ ዑስማንን እዛ ሓፍትና እውን ተጋዳሊት ተቓላሲትን ከምፅእ ከለኹ፣ እንታይ እየ ክብል ስምዖም ዶ ኸውን? እንታይ ኮን ጌርና ንኸውን? እዚኦም ቀለልቲ ሰባት ኣይኮኑን። ኣያና ነጋሽ ዑስማን፣ እዞም ሰባት እዚኣቶም ብምሉእ እቲ ኣርካን ተጋዳላይ ዝበሃል ደው ኢሉ ሓስብ ዶ ኸውን? እንታይ ፌት ጌርና? ንዋርሳይ ንብሎ ዘለና ሲ ከም መፀውዒ ሽም ዲና፣ መጥወይ ገፅ ዲና ሂብናዮስ፣ ሪያሊቲ ሂብናዮ ኢና፣ እቲ ሓቂ ኣጨቢጥናዮ ኢና ይብሉ ኾኑ። እቲ መሰረት ናይ ብሓቂ ኣጨቢጥኩምና ኢኹም። Thank you። እቲ ባይታ ኣጨቢጥኩምና ኢኹም። እቲ ስምዒት፣ እቲ ሃገራውነት ስምዒት ሂብኩምና ኢኹም። እቲ ኤርትራዊ ዝበሃል ኣልቢስኩምና ኢኹም። ካብዚ ዝዓቢ ነገር የለን። ስለዚ ነዚ ኩነታት እዚ ከም ብሓቂ ኣነ እቲ ዝሃብኩምኒ ከም ሽም ድየ ተቐቢለዮስ ወይስ ናይ ብሓቂ ጨቢጠ እየ? ስለምንታይ ሓደ ታሪኽ ትሪኦ ነገራት ኣሎ፣ ከወዳድሮ ከለኹ እዞም ሰባት እዚኣቶም ብዕድሚኦም፣ ኣምቢሽን፣ ድሌታቶም፣ ስምዒቶም፣ ሕልሞም ኣለኒ ድዩ ምሳይ ለቢሰዮ ድየ ዝብል እዩ ወይስ እቲ ናተይ ዝበዝሐ ተስፋ ምቑራፅ እዩ? ወይስ እንታይ እዩ ነዚ ሒዘዮ ዘለኹ? ናብቲ ደንበ ተቃውሞ ንክመፅእ ኢለ ሒዘዮ ዘለኹስ እንታይ እዩ? ስለዚ እዚ ታሪኽ እንድሕር ኮይኑ፣ ታሪኽ ከም ዘለዎ እዩ። ኣብቲ ብዙሕ እንድሕር ከነብሎ እንድሕር ኮይና፣ እታ ናይ ጀጋኑና ኢና ንብል ዘለና፣ ብሓፂሩ፣ ንዓይ ኩሉ ጅግና እዩ። ህዝቢ ኤርትራ ካብ ራስ ቄሳር ራስ ዱሜራ ዘሎ ጅግና እዩ። ህዝቢ ኤርትራ እንተዘይሕወሶ፣ ህዝቢ ኤርትራ ዕጥቅን ስንቅን እንተዘይከውን እዚ ምበፅሐ ድዩ? ስለዚ እቲ ናይ ጀነሬሽን ሰለስተ ወለዶ ክትብል ፀኒሓ ሓፍትና፣ እዚ ሰለስተ ወለዶ እዚ መሰረቱ ኣንፂፉ እቲ ብሕጂ ዝመፅእ መሰረት ከ እንታይ ሓዲድ ጌርና ኢና ክንከይድ? ፋውንዴሽን ገይሮም እዮም ንሳ እዚኣቶም። ቴንክ ዩ። ነፍሲ ወከፍ ንናፅነት ዝወፈረ ንሃገር ምውሓስ ይቐኒልና እዩ ድብሎ። ናይ ፖለቲካ ጌጋ ንታሪክ ክድምስሶ ኣይክእልን እዩ። ናይ ፖለቲካ ጌጋ ንክውንነትን ንሓቂ መሰረት ክኽእል ኣይክእልን እዩ። ከም ሓደ ገዛ መሰረቱ ድልዱል ኮይኑ ሕብሪ ሕማቅ ሕብሪ ክልካ ክእል ክኸውን፣ ነቲ መሰረት ግን ክትትንክፎ ኣይትኽእልን ኢኻ ማለት እዩ። ዝትንክፍ ሰብ የለን። ስለዚ ክስምዖም ይኽእል እዩ። ከምዛ ቁሩብ ከም ናይ ዓንዲት ወሲደ ርእያ፣ ኣብ መንጎ ንእሽተይ ወለዶን ኣብ መንጎ ኣርካን ገድልን ታሪክ ዝገበረን ኣምፅእዋ እታ ስእሊ እሞ፣ ከሰስቲ ዲና ክንከውን? እንታይ እቲ ባይታ ክንከሶም ዘኽእለና ባይታስ እንታይ እዩ እቲ ክሲ? እዞም ሰባት እዚኣቶም ምዕራፍ ገይሮም ታሪክ ወዲኦም እዮም። ኢች ኢንዲቪጁዋል ናይ ገድሊ ዝሓለፈ ምዕራፍ ገይሩ ኣርባዕተ ነጥቢ ክብረት ኣለዎ። ኣብ ግዜኡ ኣብ ሰዓቱ ታሪክ ገይሩ እዩ። Its own history። ቆልዑ 60ታት በሎም፣ ቆልዑ 50ታት በሎም፣ እዚኦም ኣቐሚጦም ከይዶም እዮም። ኣነ ከም ወለዶ ከ እንታይ እየ? እንታይ ታሪክ ክሰርሕ ደሊ? እንታይ ከምፅእ ደሊ? ምስ ዘለሉ ኩነታት ኣይናይ ገዲፈ እየ ግን ክኸይድ ሓዲድ እንተዘይብለይ፣ መስመር እንተዘይብለይ ግን ዝሰራሕኮ ፖለቲካ ትርጉም ዘለዎ ክኸውን እዩ። ስለምንታይ ኩላ ግዜ ሓንቲ ሃገር እቲ ናታ ፋውንዴሽን ቤዝ ኢኻ ፖለቲካ ትሰርሕ። ክርዳእካ ኣይክእልን እዩ። በቲ ፋውንዴሽን እንተዘይሰሪሕካዮ ክንዲ ዝበዝሐ ይብዛሕ፣ ክንዲ ዝመፀ ይምፃእ ክዕረ ኣይክእልን እዩ። ብመሰረት ናይታ ሃገር ኣዕኑድ ኣለዋ። እዚ ኣዕኑድ እዚ እንታይ እዩ ኮይኑ ቆይሙ ዘሎ? እዚ ዓንዲ እዚ እንድሕር ደየለ እታ ሃገር እውን ክትከይድ እያ ማለት እዩ። ርኢና ኢና፣ ኣብ ምቁንፃባት ርኢና ኢና፣ ኣብቲ ኣርካናት ገድሊ ታሪክ ዝነበሩ ኣብ ምሕካኾም ርኢና ኢና፣ ካብ ስእሊ ምኻድ ርኢና ኢና። ኢንዲቪጁዋል ዝገበሮ እዩ፣ ግለሰብ ዝገበሮ እዩ፣ ውሕዳት ዝገበርዎ ስእሊ ክድምስሶም ኣነ ዝኽእል ኣይኮንኩን። ውሕዳት ንሙሉእ ህዝቢ ኤርትራ ታሪክ እዩ። ስለዚ እንታይ ኢና ክንገብር? እዚ ወለዶ እዚ ናይ ብሓቂ ዝብል ተዓንቶ ወይ ደምፃኽዋ፣ እዞም ሰባት እዚኣቶም ታሪኾም ኣብ ምንጋር ሓፋራት እዮም። ሓደ ካልት እዩ ተፈጢሩ። እንታይ እዩ ገይሮም ህቡብነት ንኸየምፅኡ ኣነ እንደ ነይረ ከይበሃል እቲ ታሪክ ተመላላኢ እንዲ ኩሉ ዝሰርሖ እጃም ዝገበሮ እዩ። እዚ ወለዶ እዚ ክሪኦ ከለኹ ሓደ ፈትሊ ተቋፂራ እታ ፈትሊ፣ እታ ታሪክ፣ እታ ምውራስ ትበሃል፣ ተሃታ ሃታ ዘይኮነስ እቲ ኮፍ ኣይብልናን ከም ሕብረተሰብ። ክንብርብሮም፣ ክንበፅሖም፣ ክንሪኦም፣ ክንፍትሾም ኣይበልናን። እቲ ሕብረተሰብ ኤርትራ ኮፍ ኣይበለን። ልዕሊ ማንም እዚ ጭልፋ ካብ ባሕሪ ታሪኾም ተገለፅናዮ፣ ግን ኣብ ውሽጡ ክገልፁ ፀኒሖም ኣያታትና ኣቦታትና ኣብቲ ቴሌኮንፈረንስ ዘራኸብካዮም፣ ኣይበርበርናዮን እቲ ታሪኽና። እቲ ናይ ገድሊ ይኹን እቲ ናይ ካልእ ኣቦታትና ዝሓለፈ ይኹን እቲ ታሪኽና፣ እቲ ብሓፈሽኡ እታ ኤርትራ ትበሃል ታሪኽና ናይ ኣቦታትና ከም ህዝቢ እቲ ሓዲድና እቲ ሱር መሰረትና ኣይበፃሕናዮን። እዚ ምናልባሽ ክኸይድ ይኽእል እዩ፣ ግን ከቢድ ኣይኮነን። ክፈጥሮ ዝኽእል ነገር የለን። ግን ክብረት ተሓሳስባ ንሱ ክብል እየ ደልየ፣ ጎተና ሓወይ። እቲ ፋውንዴሽን መሰረት እዞም ሰባት እዚኣቶም ክብርን ሞጎስን ብሽመይን ብሽም ኩሉ ህዝቢ ኤርትራ፣ እቲ ማንም ተጋዳላይ ነዛ ሃገር እዚኣ ህይወቱ፣ ግዜኡ፣ ዕድሚኡ፣ ኩሉ ነገር ዝገበረ ከይስምዖ፣ ጊልቲ ከይኸውን፣ መዚ ዘሎ ኩነታት ኢኸ ክነግሮ ዝደሊ። ገይሩ እዩ። ኣርባዕተ ነጥቢ ወዲ ኣበርኪቲ ክብርን ሞገስን ወሃብ ብግዜኡ ብዕድሚኡ። ብሕማሙ ኩሉ የለን። እዞም ሰባት እዚኣቶም ፋውንዲንግ ፋዘርስ እዮም። ነዛ ሃገር እዚኣ ኤርትራ ከም ሃገር ክትኸውን ኣነ ኤርትራዊ ኢለ ክዛረብ ክምድር ፖለቲካ ክስእል ዘብቅዑኒ እዞም ሰባት እዚኣቶም እዮም። ሰንኪሎም ኣቢሎም እዮም። ኩሉ ኩነታት ኣብ ሃገርና ዘሎ ማንም ዘይስሕቶ የለን። ጊልቲ ከይስምዖም፣ ከይሓፍሩ፣ ርእሶም ከይድንኑ፣ ከይደሃሉ፣ እንታይ ኮን ኣበርኪተላ ከይብሉ ኮፍ ኢሎም ክሓስቡ ከለዉ ከምዚ ገይረ ጽባሕ ንግሆ ሲ እንታይ እየ ክበሃል ከይብሉ ክቡራት ኢኹም። ኣርባዕተ ነጥቢ። ኣብ ዝሃለኹም ሃሉ። ስለዚ ነዚ ኢና ክንሪኦ ዝግባኣና። ሓዲድ መሰረትና እንታይ እዩ እንድሕር ኢልና መሰረት እዞም ኣቦታት እዚኣቶም። ጉዕዞና ከም ንሕና ከ ከም መንእሰያት ከ እቲ ጉዕዞ ብሓቂ እዚ መሰረት እዚ ሓዲድ ኢና ንኸዶ ዘለና። ከምኦም ክንከውን ኣይንኽእል ኢና 100% ሕጂ እውን። 100 ክንወቕዖ ኣይንኽእል ኢና ከማቶም። እታ 25 ሒዝያ ተተበጊሰ እታ ሓድነት፣ እታ ልኡላውነት ሒዝያ እንተተበጊሰ፣ እቲ ናተይ ዘለኒ እጃም ንሃገረይ ሒዝዮ እንድሕር ተበጊሰ፣ እታ 25 ተለቢሰያ፣ ቴንክ ጋድ እየ ድብል። ኣልሓምዱሊላህ እብል። ክንደኦም ክመጽእ ኣይክእልን። ሓቂ ብሓቂ። There is no way ከምኦም ክመጽእ ኣይክእልን። ስለዚ እዚኣታ ተሰክፈና። ኣብቲ ሓዲዶም እሶም ዝገበርዎ ፋውንዴሽን ግን ረጊጸ ክኸይድ እንድሕር ኮይነ፣ እቲ ፋውንዴሽን እሱ ስለ ዝኾነ ክቕይሮ ኣይክእልን እየ፣ ከንቅዖ ኣይክእልን እየ፣ ከፍርሶ ኣይክእልን እየ። ክንዲ ዝበልኩ ኢለ ሓሪቐ ክድውኖም ይኽእል እየ፣ ሓሪቐ ሽፍትነት ክብሉ ይኽእሉ እዮም፣ ሓሪቐ ከም መንእሰይ እየ ዝዛረብ ዘለኹ። እዚ ሽፍትነት እዩ ነይሩ፣ እዚ ከምዚ እንድዩ ነይሩ፣ እዚ ከምዚ እንድዩ ነይሩ ክብል ኣይክእል እየ። ዝገብሮ ክፍሕንጭሮ ግን ኣይክእልን እየ። ስለዚ እዞም ሰባት እዚኣቶም ሓደ እምኒ ዓረ ኣቐሚጦም እዮም። እዚ እምኒ ዓረ በለቕ ለኽየ እምኒ ዓረ ምዃኑ ክቕይሮ ኣይክእልን እየ። ማሳ ኣምፂኤ ክፍንቅሎ ኣይክእልን እየ። ኣቐሚጦም እዮም። That's history done። ስለዚ በዚ ኣጋጣሚ እዚ ንሕድሪ ጀጋኑና ይኹን ነቶም ምምስራት ፍሉይ መዓልቲ ሓርበኛታት ዝበሃል ዘበገሱ፣ ዝሓስቡ፣ ዝገብሩ፣ እዚ መሰረት እዚ እዩ። እቲ መንእሰይ፣ እዚአን the founding fathers ዝበሃሉ እዚኦም እዮም። እዚኦም ፋውንዲንግ ፋዘርስ ካብ ማሕበር ሓራካ ጀሚርካ፣ ካብ ማሕበር ኤርትራ ንኤርትራውያን ጀሚርካ ተቐጻጺሉ ዝኸይድ እዩ። እዚ ወለዶ እዚ ሰለስተ ጀነሬሽን እዚ እቲ ታሪኽና ብካሪክለም ደረጃ ነቲ ወለዶ በዚ ደረጃ እዚ እውን ከነቐምጦ ክንክእል ኣለና። ንሰርሖ ኣይኮናን ዘለና ወይ ሓደ ክስታይ ኣይኮናን ነምጽኦ ዘለና። ተሰርሐ ሓቂ ህያው ዝኾነ ታሪኽ ንሪኦ እዩ። በሰልኡ ንሪኦ፣ ጉዕዝኡ ንሪኦ፣ ውሽጥና ንፍትሾ እዩ። ስለዚ እዚ ዓይነት እዚ እዩ እቲ መገዲ ክንሪኦ ዝግባኣና ክብል ኢለ እየ። ምናልባሽ ሒዘኩም ከይኮን ጎተና ሓወይ፣ ስለዚ ነዚ ኩሉ ኩነታት ክንሪኦ ከለና፣ ብሽም ሕጂ እውን ደጊመ ክብሎ ከይስምዖም ማንም ተጋዳላይ ኤርትራ ኣብ ዝሃለዎ ይሃሉ፣ ኣብ ደገፍ ሃሉ፣ ኣብ ተቃውሞ ሃሉ፣ ኣብ ኩሉ ሃሉ፣ ቴንክ ዩ። መሰረት ጌርኩም ኢኹም፣ ስኽፍ ኣይበልኩም። ማንም ዝንቕንቖ የለን። That's true። ሂስትሪ ሰሪሕኩም ኢኹም፣ ኣርባዕተ ነጥቢ ወዲእኹም። እቲ ዘሎ ኩነታት Notification from Outlook 2016. John Ray ናቱ ርእሱ ዝኸኣለ ፖለቲካ ዝኸደ እዩ። ንታሪኽ ግን ዘምጽኦ ነገራት የብሉን። ታሪኽ እንድሕር ንዛረብ ኣለና ኮይና፣ ሓርበኝነት ንዛረብ እንድሕር ኣለና፣ ዘራኽብ ጉዳይ ክልተ ንበይኑ ዲፍረንት ኤንቲቲ ዝተፈላለየ መጋረጃ እዩ። እዚ ግን ሱርና እዩ፣ መሰረትና እዩ፣ ታሪኽና እዩ፣ ሓቂ እዩ፣ ህያው እዩ፣ ነባሪ እዩ። ስለዚ ብሽም ኩሉ መንእሰይ ነቶም ህያው ክትገብሩ፣ ታሪኽ ከተምጽኡ ዘቋናጸብናኩም፣ ቃልስኹም፣ ዕድሜኹም፣ ግዜኹም፣ ናይ ውላድኩም ዝገበርኩሞ ዘስተዋሓድናዮ ዝነዓቕናዮ ዘበልናዮ ይቕሬታ። ክስማዓኩም የብሉን። ኮሪዕኩም ትኸድሉ ኣባላት ታሪኽ ኢኹም። ትኸድሉ መገዲ ህያዋት ኢኹም። ክብርን ሞገስን ንስውኣትና፣ ዓወት ንሓፋሽ ክብል ደሊ። ቴንክ ዩ ጎተና ሓወይ፣ ምናልባሽ ናባኻ ክገድፋ። ቴንክ ዩ ሊዮን ሓወይ። ናይ ብሓቂ ኩላህና ክንብሎ ንደልዮ ግን ከኣ ጥርንፍ ብዝበለ መልክዕ ክንብሎ ዘይንብሎ ቃላት ኣብ ክንዲ ኩላህና ኮይንካ ኢኻ ክትገልጸልና ጸኒሕካ። እቲ ስኻ ዝበልካዮ ንኩላህና እዩ፣ ናይ ብሓቂ እየ ዘመስግን። እስኪ ኣሕዋት፣ ኣነ ብወገነይ ምስ ሊዮን ተሰማሚዐ እንድየ ምስ ዩኤል። እስከ ንሕና እውን ምስ ጀጋኑና ኢልኩም እስከ ጸሓፉ ኩልኹም ኣብ ፌስቡክ ዘለኹም ኩልኹም ንሕና እውን ምስ ሓርበኛታትና እስከ በሉ። ነብስኹም ሓርበኛ ምዃና ከይዘንጋዕኩም ኩልኹም ንሕና እውን ምስ ሓርበኛታትና ንበል። ብዙሕ ግዜ መንእሰያትን ኣቦታትን እንዲዮም ክፈላልዩ ጸኒሖም፣ ክገዝኡ ምእንቲ ክጥዕሞም፣ ክመልኩና ክጥዕሞም ክፈላልዩና ናይ ግድን ዲቫይድ ኤንድ ሩል ክጥቀሙ። ዋላቶም ናይ ውሽጢ ዋላቶም ናይ ደገ ንኤርትራ ብሓሳድ ዓይኒ ዝርእይዋ ብምሉኦም ኣቦን ውላድን እዮም ክፈላልዩ ጸኒሖም። ኣቦን ውላድን ዘይሰማምዑላ ገዛ ኸኣ ስድራ ኣይኮነትን፣ ትፈርስ እያ። ዋላ ኣብቲ ገገዛና እንድሕር ከድና በኹሪ ውላድን ኣቦን እንድሕር ዘይተሰማሚዖም ኣደ ይጥዕማ፣ እቶም ዝተረፉ ቆልዑ ይጥዕሞም፣ መጨረሻ ኸኣ ሓዳር እዩ ዝብተን። ብርግጽ እዚ ከምዚ ዓይነት ባህሪ እዚ ኣብ ሃገርና ክኸውን ምእንቲ ኣቦን ውላድን ክፈላሊ ዝጸንሐ ፖለቲካ ንሰብረሉ እዋን ሕጂ እዩ። እዚ ነገር እዚ ከብቅዓሉ ዘለዎ እዋን ሕጂ እዩ። እስከ ንሕና እውን ምስ ሓርበኛታትና ኢልኩም ጸሓፉ ኩልኹም። ክርእዮ ደሊ ኣለኹ፣ ከንብቦ ደሊ ኣለኹ ናይ ኩልኻትኩም። ኩልኹም ኣብ ሕድሪ ጀጋኑና ፓልቶክ ይኹን ኣብ ሕድሪ ጀጋኑና ፌስቡክ ኮንኩም ነዚ ፕሮግራም ኣለኹም። ናይ ብሓቂ እዚ መዓልቲ እዚ ምናልባት ንዓኣቶም ኣይኮናን ክነኽብሮም ጸዊዕናዮ፣ ንነብስና ክነኽብር ኢና ጸዊዕናዮ። ኣቦኡ ዘኽብር ነብሱ እዩ ዘኽብር፣ ኣዲኡ ዘኽብር ዝኸብር፣ ዓብ ሓዉ ዘኽብር ንነብሱ እዩ ዝኸብር። ባህልና ኸኣ ምክብባር እምበር ምትሕስሳር ኣይፈቅድን እዩ። ይቕሬታ። መዓልቲ እቲ ጋሪድና ዝጸንሐ ገመድ ንበትከሉ በቲኽናዮ ኣለና ኦረዲ። እቲ ኣብ መንጎና ዝጸንሐ ፍልልይ ንሰብረሉ ኣቦን ውላድን ብሓንሳእ ብሓጎስ ኮይንና እቲ ጽጽዋይ ክነግረና ሓቂ ዛንታ ክነግረና ንሕና እውን ዛንታ ኣቦታትና ክንሰምዕ ንቕረበሉ እዩ። ከምቲ ኣቐዲምና ክንብሎ ዝጸናሕና እቶም ኣቦታትና ብዘለዎም መልክዕ ንዓና ከስንቑና ቅሩባት ክኾኑ እቶም ንሰምዕ ከኣ ጽን ኢልና ክንሰምዕ እዋኑ ናይ ግድን ሕጂ ክኸውን ኣለዎ። እዚ እዩ ሓንኲልና ጸኒሑ። ዓወትና ርሒቕዎ ዝጸንሐ ኣቦን ወድን ኣደን ውላድን ክሰማምዑ ስለ ዘይጸንሑ እዩ። እዚ ክንበትኮ ኣለና ንሓንሳብን ንሓዋሩን። ብፍላይ ሕጂ እውን ደጊመ ክነግረኩም እዚ ዝቐርብ ዘሎ ናይ ሎም መዓልቲ ምሕጽንታ ለበዋ ነቦታትና ታሪኽኩም ኣስንቑና እዩ ዝበሃል ዘሎ። ኣውርሱና እዮም ዝብሉ ዘለዉ። እቲ ታሪኽ ግን ተዛሪብካዮ ጥራይ ኣይኮነን፣ ብግቡእ ክስራሓሉ ኣለዎ። ኣቱም ኣብ ኣርት ትነጥፉ ገጠምቲ፣ ዘየምቲ፣ ከምኡ እውን ኣብ ሙቪስ ኣብ ድራማታት ትነጥፉ ዘለኹም ኣክተርስ ወይ እውን ዳይረክተርስ በጃኻትኩም ምስቶም ሰብ ቅያ ኣቦታት ተራኸቡ። ታሪኾም በቲ ዝጥዕም መንገዲ ብኣርት ኣቢልኩም ምእንቲ ቃኒኹም ምእንቲ ተቕርቡልና። እቲ መንእሰይ ብልክዕ እቲ ዝተገብረ ከም ዘለዎ ክፈልጦ ምእንቲ ሎም ብፍቕሪ ዝስራሕ ዘሎ ድራማታት ኣሎ፣ ብባህሊ ዝስራሕ ዘሎ ድራማታት ኣሎ። ኩሉ ጽቡቕ እዩ፣ ግን ጀግንነቱ ዘየውርስ ወለዶ ቀጻልነቱ ውሑስ ኣይኮነን። ስለዚ መሰጋገርቲ ኣብ ማእከል ኮንኩም ድልድል ናይቶም ዓበይትን ናይ ንኣሽቱን እቶም ሰብ ክእለት ኣርቲስታት ኢኹም። በዚ ኣጋጣሚ እዚ ብመንገዲ ፌስቡክ፣ ብመንገዲ ፓልቶክ ነዚ ፕሮግራም ትከታተልዎ ከም ዘለኹም ንፈልጥ ኢና እሞ፣ ሎም መዓልቲ ልክዕ ከምቲ ነቦታትና ንላበዎም ዘለና፣ ነቶም ሰብ ዓቕሚ፣ ሰብ ክእለት ደቂ ሃገር ከኣ ኣብቲ ምውርራስ ኣብ ማእከል ኮንኩም ብግቡእ ከም ዝካየድ፣ ከም ዝበጽሕ ክትገብሩ፣ ክእለትኩምን ዓቕምኹም ክትጥቀሙ በዛ ኣጋጣሚ እዚ ንዓኻትኩም እውን ንዕድመኩም ኣለና። ሃገራዊ ዕድመ እሞ፣ ቴንኪዩ ሊዮን ሓወይ። ግዜ እንተ ዝህልወናስ ካብዚ ንላዕሊ እውን ብዙሕ ነገር መስማዕካና ምሓተትናካ፣ ግን የቐንየልና ጥራይ ክብለካ ዝደሊ ምስቲ ዘለና ግዜ ወዳዲረ እሞ ቴንኪዩ። ናይ ብሓቂ የቐንየልና። ረዚን ቃል፣ ንኹላህና ድውክል ቃል ኢኻ ኣስሚዕካና። ኣይ ቲንክ ኣቦታትና ኣዴታትና ሓርበኛታት ነዚ ዝሰምዑ ዘለዉ ከዓ በዚ ሎም ምሸት ጸባ ሰትዮም ከም ዘለዉ ብሓጎስ እዩ ዝርዳእኒ። ባዕላቶም እውን ክገልጹልና እዮም ኣብቲ ኣጋጣሚታት እንዳመጹ። ዋላ ሓጺር መፋነዊ ክንገብር ኢና ናይ ኩሎም ኣብ መጨረሽታ ናይ ሎም መዓልቲ ውዕሎ ከመይ ይግምግምዎ ክንሪኦ ኢና። ንሕጂ ግን ኣብቲ ዝቕጽል መደብና ክንሓልፍ ኢና ማለት እዩ። ወል፣ ፈሊጠ ኣለኹ፣ ኣብ ኣያና ሃይለ ወልዱ መጺኻ ከም ዘለኻ ፈሊጠ ኣለኹ፣ ክነምጻካ ኢና። ግን ቁሩብ ኣወዳት ጥራይ በዚሕና፣ ኣወዳት፣ ሰብኡት ጥራይ በዚሕና፣ እዘን ኣሕዋትና ከይከሳና። እስኪ ተጋዳሊት፣ ሓርበኛ ተጋዳሊት ሓፍተይ ትርሓስ ተኽላይ እንተለኺ እስከ ማይክ ክትሕዚ ክዕድመኪ እየ። ትርሓስ ተኽላይ፣ ጎተና። እወ። ጎተና። እወ፣ ዮሃንስ፣ ኣብ መንጎ ሓደ ሰብ ኣብ ቴሌፎን ምሳይ ኣሎ እሞ ካይከድኩ ዶ፣ ቃለይ ክህብ ይብል ኣሎ። ዋ፣ እዞም ማሕበር ሓርበኛ በርቲዕኩም፣ ሕራይ፣ ግረ፣ ጸገም የለን፣ ንሰምዕ፣ በቃ ጸገም፣ ኦኬ። መን ክንብል? እምበኣር፣ እዚ ሕጂ ሒዘልኩም መጽየ ዘለኹ፣ ጳውሎስ ሚኪኤል ዝተባህለ መንእሰይ እዩ። ካብ ምጅማር ናይዚ ጎስጓስ ክሳብ ሕጂ፣ ብዘይ ምቁራጽ ካብቶም ከምኡ ዝኣመሰሉ መንእሰያት፣ ሓደ እዩ ማለት እዩ። ሕራይ። እዚ ናይ ዝሓለፈ ሰሙን ዝገበርናዮ ጽምብል እውን ንሱ ዝገበሮ ጻዕሪ እዩ፣ ክካየድ ተኻኢሉ። እሞ ሕጂ ንጳውሎስ ሚካኤል፣ ኣብ ላይን ኣሎ፣ ባዕሉ ክዛረበኩም እዩ። ጳውሎስ ናባኻ። ግርም። ኦኬ፣ ይስማዕ ኣለኹ? እወ፣ ይሰምዓካ ኣለና ጳውሎስ። ቁሩብ ኣርሕቕ ኣብላ ዮሃንስ ሓወይ፣ መቃልሕ ትገብር ከይትህሉ ኤኮ። ኣይ ዶንት ኖ። መን እዩ? ኣብ ማይክ ሰብ ኣለና ድዩ ካልእ? ብጀካይ ንስኻ ጥራይ ኢኻ ደሓን ተገዲፍካ ጽቡቅ ኣነ ክወርድ፣ ሕራይ ክወርድ እየ ኣነ። ኦኬ፣ ኣቐዲመ፣ ንኹሉ፣ ወዲ መሬተይ፣ ወዲ ባሕረይ፣ ወዲ ዓደይ፣ ደቂ ዓደይ ኤርትራውያን ሰላም፣ ከመይ ኣሎ? ኣነ ኣብ ናይ ሓርበኛታት መጀመርያ፣ ምስ ረኣኹ፣ እቲ ኩነታቶም ምስ ረኣኹ፣ ኣስመራ በፂሐ ምስ መጻኹ ብጣዕሚ ሓዚነ። ሓንቲ ዓባይ ነገር ድማ ምስላ፣ ኣቦታት ሰሚዐ ዘኪረ ድማ፣ መርገም ወላዲ ተዘይቀተለስ የዕነኒ ይበሃል። ኣብ ፓልቶክ ሓደ ሓደ ግዜ ብዙሕ ሰምዕ ነይረ፣ እዚኦም ሸፋቱ ገለመለ። It's wrong. We can't do that. That's not wrong. They have sacrificed their legs, their brain, their eyes. ዓይኖም ኩሎም ሳክሪፋይስ ገይሮም፣ ተጨፍጪፎም፣ ኣብ ነፃ ሃገሮም ከዓ ተበዲሎም ከዓ እንደገና ነዚኦም ድሕር ሓብሓበና፣ we can't say Eritrea is free. We can't say ኣነ ኤርትራዊ፣ io sono eritreo. ኣነ ኤሪትሪየን፣ ኣነ ኤርትራዊ እየ ዝበሉ፣ ክገብር ዝገበሩኒ እዚኣቶም እዮም። ከመይ ገይረ ንዖም ረጊፀ ሓልፍ ኣነ? ስለዚ የቐንየለይ። ኩሉ ሻዕ ምስ ሓርበኛታትና ንዖም እንተሒዝና፣ ሕጂ እውን ነፃነት ኤርትራ፣ ሓድነት ኤርትራ ብኦም እያ ትምስከር። We need them forever. ኣብ ታሪኾም ከዓ ኩሉ ክፀሓፍ ኣለዎ። Thank you, brothers. I'm a bit emotional. ምክንያቱ ርእዮም እየ ኣነ ኩሉ ኩነታቶም very, very sad. We don't want that again. we have to respect them. Thank you. የቐንየለይ ዮሃንስ። Thank you, Abbas. Thank you, thank you very much. ቁሩብ ኣብ ስምዒት ኣትዩ፣ ናይ ሓቂ ብስምዒት እዩ ዝቃለስ። ናይ ብሓቂ ትጉህ መንእሰይ፣ መርኣያ ናይቶም ኩሎም ከምኡ ዝኣመሰሉ ዝነጥፉ ዘለዉ መንእሰያት እዩ። We thank him a lot. Thank you ጳውሎስ ሓወይ። ሎሚ ንነብዓሉ ንበኽየሉ ይኮነን፣ ሎሚ ንፈድየሉ እዋን እዩ። ሕነ ንፈድየሉ እዋን፣ ንነብዓሉ ይኮነን። ንብዓት ሓሊፉ እዩ። 29 ዓመታት ነቢዕና፣ እንዳነባዕና ኸዓ ጸኒትና፣ በሪስና። ሕጂ ንነብዓሉ ዘይኮነ ሕነ ንፈድየሉ እዋን እዩ። መን ኢኻ ትለዓል ዘለካ? እቲ ኣቦታትና ብግርህነት ተሸኪሞሞ ዝጠለሞም ንዓና ኸዓ፣ ንዖም ጠሊሙ ከይኣክል ንዓና ኸዓ ሕሰምና ዘርእየና ዘሎ እዋን፣ ሎሚ ብሻምላ ነልግሰሉ እዋን እዩ። እዛ ሃገር ሃገር ጀጋኑ እያ። እዛ ሃገር ሃገር ሓላላት እያ። እዛ ሃገር ሃገር ብሩኻት እያ። ጨረሚንነትን ዘይትፈልጥ ሃገር እያ። ስለዚ ንብዓት ግዜኡ ክኣክል ኣለዎ። ሕጂ ኣይንነብዕን ኢና። ሎሚ ንብዓት ኣየድልየናን እዩ። ሎሚ ናይ ኣቦታትና ናይ ኣዴታትና ቅናት ምውራስ እዩ ዘድልየና። እሱ እዩ እቲ ሓቂ። እዞም ሓርበኛታት እዚኣቶም ንዕኦም ክብሪ ደልዮም ኣይኮኑን ከምዚ ኢሎም ዝእከቡ ዘለዉ። ክብሪ እንተዝደልዩ ተማሂሮም ኣብ ላዕሊ ደረጃ በፂሖም ክብሪ ምረኸቡ። ሓሲሮም እዮም ክብርቲ ሃገር ፈጢሮም እሞ ነዛ ሓሲሮም ዝፈጠርዋ ክብርቲ ሃገር ብክብርታ ክንዕቅባ ናቶም ስረ ክንዕጠቕ ኣለና። Thank you። የቐንየልና ጳውሎስ ሓወይ። ቅድሚ ናብቲ ዝቕፅል ፕሮግራም ምሕላፍና፣ ምናልባት ዝሓለፈ ሰሙን ቁሩብ ወስ ኣቢልናልኩም ነርና ኢና። ሕጂ ኸዓ ዋ ሳዕስዕ እሞ ስራሕካ ይትረስዕ እንዲ ኣሕዋት። እዚ ገዛና ብዙሕ ንመሃረሉ ዘለና ገዛ እዩ። ከምዚኦም ዝመሰሉ ዘኽርዑ ኣቦታት፣ ኣዴታት፣ ኣሓት፣ ኣሕዋት ንሪኦሉ ዘለና ገዛ እዩ። ደቂ ዓድና ብደቂ ዓድና ንመሃረሉ ዘለና ገዛ እዩ። ብርግጽ ከኣ ገዛኻ በብዓመቱ እንተደይ ተለቕሊቑ እንተደይ ጸቢቑ እንድሕር ዓንዩ መምሃሪ ይከውን እዩ፣ ቀሲ ይከውን እዩ፣ መንበሪ ይከውን እዩ። ስለዚ እቲ ዓመቱ ዘእከለ ገዛና ሓገዝና ደሊ ኣሎ። ሓገዝ ናይ ኩላህና ብሕድርና ፓልቶክ ጥራይ ይኮነ፣ ብሕድሪ ፌስቡክ ኮንኩም ነዚ ፕሮግራም ትከታተልዎ ዘለኹም። እዚ ፓልቶክ ሕድሪ ጀጋኑና ዓመታዊ ክፍሊት ንኸፍለሉ ኢና። እዚ ዓመታዊ ክፍሊት ክንከፍል ከለና ካብ ሰብ ከምዚ ዓይነት ሰማዕትና ካብ ተኸታተልትና ብዝተዋፀ ውፅኢት ኢና ነዚ ዓመታዊ ክፍሊት ንሽፍኖ። ብርግጽ ንሓደ ብዙሕ እኳ እንተኾነ ንብዙሓት ግን ውሑድ እዩ፣ ኣዝዩ ውሑድ እዩ። ንሕና ንሓቶ ዘለና ምናልባት ብዙሕ ኣይኮነን። እንተ ደኣ ቁሩብ ሰባት እንድሕር ኣዋፂእኩሞ ውሑድ እዩ። እንድሕር ብዙሓት ኣዋፂእኩሞ ግን ኣዝዩ ኣብዚ እተውን ኣይበሃልን እዩ። ሎሚ ንሓንቲ ቡን ክትገዝኣ እንተ ደኣ ኮይኑ ካብ ቅርሽን ፈረቓን ካብ 2 ቅርሺ ንላዕሊ እያ። ማፍን ገለ ተወሲኽካ ኣላ እሞ ካልእ እዩ። ናኹም ይኮና ንሓትት። ሓንቲ ዶላር እንድሕር ኣወፊኹም ምናልባት 5,000 ሰብ እንድሕር ኣሎ ኮይኑ ኣብዚ ገዛና ኣሎ መዓልቲ እሞ ከዓ ሓንቲ ዶላር እንድሕር ኣወፍዩ ነዚ ገዛና ሲ ን4 ዓመት ክኸፍለሉ ይኽእል እዩ። ን4 ዓመት ደቂስና ትም ኢልና ጥራይ ክነገልግል ንኽእል ኢና። ግን ንሕና ቀዲምና ክንከፍል መንፈልጥ ጽባሕ ንጎ ዓያሹ ይኮና ኣልግሶ ዓድና ተኣተና እዚ እኮ የድልየና ንሽዑ ኣብ ከተማታትና ኮፍ ኢልና ክነዕልል ኢና። ምናልባት እቲ ገንዘብ እንተበዚሕልና ግን እዚ መስከረም እዚ ሲ ጥራዝን ርሳስን ዘይብሎም ንኣሽቱ ቆልዑ ደቅና ብዙሓት እዮም ኣብ ሱዳን ኣብ ኢትዮጵያ። እቲ ካልእ ኩሉ ዓያ ዓቕምናን ክኸውን ይኽእል እዩ። 5,000 ዶላር እንተተኣኪበን ሕድሪ ጀጋኑና እቲ ገዛ ክራዩ ክፍል ምስ ኣበለ እቲ ዝተረፈ ርሳስ ንደቅና ክገዝእ እዩ፣ መፅሓፍ ንደቅና ክገዝእ እዩ። ስለዚ ብዙሕ ኢና ኣብ ኩሉ ዘለኹም ሓንቲ ዶላር እንድሕር ኣወፊኹምልና እንተብዛሕኩሞ ዝበለፀ ብዙሕ ከዓ ንሓስብ ንሕና፣ ብዙሕ ከዓ ክንሰርሕ ንህቅን። እንተ ደኣ ዓቕምኹም ኮይኑ ከዓ እታ ዘላትኩም ሎሚ ኩሉ ወጣጢና እዩ ኤርትራውያን። ሰብ ካብ ዓዱ ተወፀ ናባና፣ ኣብ ውሽጢ ዓዲ ኮይኑ እውን እቲ መንግስቲ እኮ ሓላፍነቱ ረሲዑ እዩ እቲ ስርዓት። እሱ እውን እንተኾነ ካባና እዩ ዝቕለብ ዘሎ ብመንገዲ ሲምቦል ባንክ። 100 ዶላር እንድሕር ንስድራና ሰዲድና፣ እቲ 75 ዶላር እሱ ኣብ ካዝንኡ ቀሚጡ፣ 25 ዶላር ጥራይ እዩ ንስድራና ዝህበልና። ኣሽንኳይ ዶ ነቶም ሰብ ኣብ ዓዲ ዘለዉ ነቲ ስርዓት እውን ንሕና ኢና ንምውሎ ዘለና፣ ፈቲና ከይፈተና። ስለዚ ወጣጢና ብዙሕ ምዃኑ ንፈልጥ ኢና። ብኸምኡ ኸ ኢና ብዙሕ ዘይንሓትት። ከከም ዓቕምና ግን መዓልቲ ዋላ ቁርሲ ገዲፍና 1 ዶላር ነዛ ገዛ እንተ ደኣ ሂብናያ ዓመት ክትሰርሕ እያ። እንተ ደኣ በዚሑ ኸኣ ንገለ ሰባት ክትተኩብ እያ፣ ክትሕግዝ እያ። ንደቂ ጽባሕ ንዓና ንዝትክኡ ወለዶ። ስለዚ ልብኹም ዓቢ፣ እቲ ፔይፓል ንዝርግሖ ኣለና። ብመንገዲ ሓድነትና ይዝርጋሕ ኣሎ። ሓድነትና ሃፍቲ ኣብ ክልቲኡ ዘርግሕዮ፣ ዋላ ፌስቡክ እውን ዘርግሕልና ኢኺ። ከከም ክእለትኩም፣ ከከም ዓቕምኹም፣ ውሒዱ ኣይንብልን፣ በዚሑ ኣይንብልን፣ 1 ዶላር እንተሰዲድኩምልና ክንዲ ብዙሕ ክንሪኣ ኢና። ምክንያቱ ካብ ብዙሓት እታ ዶላር ናብ ኣሽሓት ከም ትዓቢ ስለ ንፈልጥ። ስለዚ፣ ከምዚ እንዳልኩ መቸም፣ እቲ ልመነና ይተቕልልዎ እንትኾኑ ልብኹም ዓቢልና ናባኹም ክንገድፎ ኢና። እዚ ሩምና ናታትኩም ልግሲ ንዓመት ከቐጽሎ እዩ ወይ ከዓ እንተ ደኣ ቁሩብ ሸጊሩና እሞ እንድሕር ክንህብ ዘይክኢልና ከዓ እቲ ፕሮግራምና ክሓጽር እዩ ማለት እዩ። ስለዚ ናባኻትኩም ንገድፎ። ሎሚ እስኻትኩም ኢኹም ተኣሽሙና ማለት ሲ ወሰንቲ። እስኻትኩም ኢኹም ወሰንቲ። ይቐጽል ዶ ዝገዛ ኣይቐጽል ወሰንቲ እስኻትኩም ኢኹም። እቲ ካብ ጅባኹም ዝወፅእ ውሑድ ገንዘብ ነዚ ገዛ ንቐጻልነቱ ወይ ውሕስነት ክህቦ እዩ ወይ ከዓ ካልእ። ስለዚ ናባኹም ክገድፎ እየ። እቲ ፔይፓል ኣካውንት ብቐጻሊ ክንዝርግሖ ኢና ካብ ሰዓት ዝጀሚርና። ብርግጽ ከዓ ዋ ጥሪቕ እንዳለ እንድሕር 1 ዶላር መፂኡ ከዓ ኣብ መንጎ መንጎ እንዳኣተና ክንዲዚ ዶላር መፂልና ኣሎ የቐንየልና እንዳልና ክንቅጽል ኢና። እቲ ፔይፓል ኣካውንትና ክንቆፃፀሮ ኢና ብመንገዲ እቲ፣ ነቲ ፔይፓል ኣካውንት ሒዙ ዘሎ፣ ሓውና። እሞ ቴንክ ዩ። ናብ ፕሮግራምና ክንምለስ ጸኒሕና ከዓ ቁሩብ ንደንግዮም ንዝመፁ ከዓ ቁሩብ ከዓ እንደገና ጸኒሕና ከዓ ቁሩብ ለመናና ክንቅጽል ኢና። ምልማን እዩ። ንህዝብኻ ምልማን ዘሕፍር ኣይኮነን። ንኸብድኻ ኸማ ንልመን እዩ። ስለዚ ናብቲ ፕሮግራምና ክንምለስ እሞ እስኪ ሓፍትና ትርሓስ ተኽላይ፣ እንተለኽ እስኪ ተብልልና። ኣለኹ። ኮተን ሓወይ ትሰምዓኒ ኣለኻ ዶ? እወ፣ ሰምዓክ ኣለኹ። ሰምዓክ ኣለኹ። ስማዕ ኣለኹ። ሓፍተይ፣ ሰምዓክ ኣለና። ኦኬ። ስለዚ እስኺ እውን ካብቶም ንኾርዓሎም ሓርበኛታትና ጥራይ ዘይኮንኪ ስንኩላና ብሓርበኝነቶም ይኹኑ ብስንክልንኦም ጻምኦም ካብ ዘይተገዝሙ ሰባት ጀጋኑና ሓንቲ ኢኹሞ። እስከ ነዚ ሎም መዓልቲ፣ ነዚ መዓልቲ ሓርበኛታትና ኣመልኪትኪ ትብልዮ መልእኽቲ እንተሎ ክንሰምዕ እዝንና ኩር ኣቢልና ኣለና። ናባኺ መድረኽ፣ ትርሓስ ሓፍተይ። Thank you. ኦኬ፣ በሉ ኩልኹም ገዛና ኣሕዋት፣ ብጾት፣ ደቀይ፣ ከመይ ኣምሲኹም? ጽቡቕ ኣምሲኹም ክትኮኑ ተስፋ ገብር። ነዚ ናይ መዓልቲ ሓርበኛታት ዝመስረትኩም ድማ፣ ምስጋና ከቕርብ ደስ ይብለኒ። ሓፍትና ኪ ጸጋይ፣ ዮሃንስ፣ ካልኦት እውን ኩላትኩም ማለት እዩ። እቲ ሽም ክሕዞ ስለ ዘይከኣልኩ ሶሪ፣ ንብሙላእትኩም ደጋጊመ የመስግን። ምክንያቱ ኣገዳሲ ስለ ዝኾነ እቲ ናይ ሓርበኛታት መዓልቲ። ኣነ እኳ ኣጋጣሚ ኮይኑ ሎሚ ዓመት፣ ክቡር ሓወይ ዮሃንስ ዓዲሙ ዓመት እየ መጀመርያ ግዜ ተሳቲፈ ማለት እዩ። ደስ ዝብል፣ ብጣዕሚ ጽቡቕ ነይሩ። ሕጂ ክቕጽል፣ ዕድል እንድሕር ተፈጢሩ ድማ ሰላም ሓዘት ሓወይ፣ ሰላም ሰላም። ንስኻ ዲኻ ደኣ ልዕለይ ሓርበኛ ነርካ፣ እንተ ሓዘት ክትመጽእ ነይርካ እምበር። እቲ በዓልሲ ማለት ኣብዚ ሕጂ እዋን ዘለናዮ ነዚ በዳህ ዝኾነ ኩነታት እዚ በዓል እዚ ማለት እዚ ናይ ሓርበኛታት መዓልቲ ተወሲኑ ቅድሚ 5 ዓመት ዋላ እንተኾነ ሕጂ እውን ክቕጽል፣ ዕድል እንተጌርና፣ እንድሕር ሓቢርና ተቓሊስና ማለት እዩ፣ ኩሉ ፍልልያትና ገዲፍና ነዚኣ ሽማ ከነዕብያ ኣብ ዓድና ክንገብሮ፣ ነቶም ኣብ ሃገርና ዘለዉ። ሓርበኛ ክበሃል ከሎ ከምቲ ኣቐዲምኩም ዝገለጽኩሞስ ብረት ተሓንጊጡ በረ ጥራሕ ኣይኮነን። እቲ በረኻ ክወፍር ከሎስ ካበይ እዩ ተበጊሱ? ኩለን ሃገራት ኣብ ውሽጢ ሃገር ይኹን ኣብ ኣፍሪቃ፣ ኣብ ኢትዮጵያ ይኹን ኣብ ሱዳን ይኹን ኣብ ኩለን ክፍለ ዓለም፣ ኣሜሪካ ይኹን ኤውሮጳ ይኹን ኩለን ሃገራት ኣዕራብ ካብኡ እዩ ተበጊሱ ማለት እዩ። ሕጂ ነዚ ብምሉኡ ከም ሓፋሽ ውድባት ኮይኑ ድዩ፣ ከም ተደናጋፂ ኮይኑ ድዩ፣ ዋላ ንእሽተይ ኣበርክቶ ዝገበረ ኩሉ ህዝቢ ኤርትራ፣ ኣነ ብዘይ ቃል ዓለም ሙሉእ ህዝቢ ኤርትራ ሓርበኛ ክብሎ ይደፍር እየ ማለት እዩ። ምክንያቱ ኩሉ እዩ ምእንቲ ናፅነት ሰሪሑ ብዘይ ቃል ዓለም። ግን እዚ ገይሩ ክንሱ ብዘይተፀበዮ መልክዕ እቲ ውፅኢቱ፣ እቲ ናፅነት እኳ ተመፀ፣ እቲ ፍሪኡ ግን ኣብ ሃገሩ ክነብር ኣይከኣለን ማለት እዩ። ህዝቢ ኤርትራስ ተመሊሱ ተባታቲኑ ማለት እዩ። ዘይተፀበናዮ፣ ኣነ ሓደ ተጋዳላይ ይኹን ሓደ ካብ ኩሉ፣ ካብ ሙሉእ ህዝብስ ድሕሪ ናፅነት ከምዚ ክትከውን እያ ኢሉ ዝሓስብ ሰብ ኣብ ሓንጎሉ ነይሩ ይብልን። ምናልባት እቶም ውሕዳት ኢሳያስ ምናልባት መደብ ነይሩ ክኸውን ይኽእል፣ ዘይነበሮ ተባላሽዎ እውን ክኸውን ይኽእል። ከምዚ ክብል ኣይክእል። ኤርትራ ድሕሪ ናፅነት ሲ ኣብ ዓዲ ኮሪዑ ክነብር፣ ክሰርሕ፣ ክመሃር፣ ንሃገሩ ከዓ ተመሊሱ ክሃንፅ፣ ብሕጊ ክመሓደር እዩ ነይሩ ትፅቢቱ። ኣይኮነን ግን እዚ ካብ ዘይኮነ ሕጂ እንታይ ኢና ክንገብር ዘለና? ሕጂ እውን እዚ ኩነት እዚ ዋላ እቶም መንእሰያት ክግለፅ ፀኒሑ፣ ነዚ ኩሉ ዝሓለፈ ቃልሲ ሽፍትነት እዩ ነይሩ፣ ባረዩ እዮም ነይሮም። ብጣዕሚ እዩ ዘሕዝነካ፣ ይትንክፈካ። ምክንያቱ ብኣካል እንታይ ከም ዝነበረ ስለ ንፈልጦ። ግን ብገለ መጠን ከዓ ዋላ እኳ እቶም ካበይ ነቒሉ መን እዩ ጀማሪኡ ገለ ኩሉ ንፈልጦ እንተኾንና፣ ንዕኡ ከስዕቦም ዝኸኣሉ መንእሰያት የዋሃት ድማ ኣብ ገለ እዋን ሓቆም እዮም ክብል ደፍር እየ ኣነ። ምክንያቱ ንውላድካ ኣብ ኣገልግሎት ደቆም እዮም ማለት እዩ። እቲ ኩሉ ዝወረዶም ግፍዕታት እሞ ከዓ ካብ ኣቦታቶም ካብ ኣያታቶም ዋላ እኳ እንተተኣዘዙ እቶም ኣብኡ ዘለዉ መራሕቲ፣ እዚ ኩሉ ሽግር ኣብ ልዕሊኦም ክወርድ ከሎ እቶም መንእሰያት ነዚ ደፊሮም ክብሉ ዋላ እንተኽኣሎም ሲ ክንሕዘሎም ክንቅየመሎም እውን የብልናን ማለት እዩ። ዋላ ካብ ካልእ እውን እንተተላእከት ኩነታት ካልእ እውን እንተኾነ መበገሲኡ ኣነ እዚኣ ክብል ይደፍር እየ። ምክንያቱ ብዙሕ ሽግር እዮም ሓሊፎም ኣብ ገዛእ ሃገሮም ኣብ ሕቑፊ ስድርኦም ክመሃሩ ክዓብዩ ይከኣሉን ኣብቲ ዝበለፀ ዕድሚኦም ኣብታ ፅብቕቲ ናይ ሓደ ናይ መንእሰይ ዕድመ እታ ንእስነቶም ተጨውያ ከርተት ኣብ ምቕጥቃጥ ኣብ ስደት ስለ ዘሕለፍዋ ዋላ ምባሎም እውን ክንከሶም ዘይኮነስ እዞም ኣብ ደገ ወፂና ምእንቲ ሓድነት ጠጠው ኢልና ዘለና ክንሕብሕቦምን ኣርኣያ ክንኮኖም እየ ኣነ ንኩልኩም እዞም ሓርበኛታት ብምሕፀነኩም ማለት እዩ። ነዛ እዋን እዚኣ እኳ ሓቢርናስ ክንሓቕፎም ብሓባር ክንቃለስ ኩሉ ግዜ ከምዛ ራስ ተሰማ ድብላ unity and diversity ዝብላ ነዚኣ ከማን ኣይበቃዕናን ኣለና። ነዚኣ ክንበቅዕ ኣነ ንኩልኩም ምምሕፀነኩም ማለት እዩ። ብድሕሪኡ እንታይ ክብል ደስ ዝብለኒ፣ ከም ዝፀንሑ ድማ ንታሪክና ብዙሕ ታሪክ እዩ ተሰሪሑ። ኣብ ካልእ ዓለም ዘይተሰርሐ ጅግንነትን ታሪክን ይትረፍ ኤርትራውያን ሲ ብዙሓት ካልኦት ጸዓዱ ከይተረፈስ ንታሪክና መስኪሮምሉ እዮም፣ ብዓይኖም ሪኦሞ ማለት እዩ። ንኣብነት እዚ ጋዜጠኛን ተመራማራይን ዝነበረ ኣሜሪካዊ ማለት እዩ፣ Against All Odds ወይ ከዓ ኣንጻር ኩሎም ሓያላን ዝብል መፅሓፍ ዝፀሓፈ ዳን ኮኔል ብጣዕሚ ኣነ ኣዝየ ዘድንቆ ዓብዪ መፅሓፍ ፅሒፉ እዩ። ኣብቲ ቃልሲ ዝነበረ ሽግርን ፅንዓትን ጅግንነት ናይ ህዝቢ ኤርትራ ዝገልፅ ዓብዪ መፅሓፍ ፅሒፉ እዩ። ፅሒፉ ጥራሕ ዘይኮነ ስቲል ሕጂ እውን ኣብ ኤርትራ ዲሞክራሲ ክትከል፣ ዲክታተር ተኣልዩ ህዝቢ ኤርትራ ብእፎይታ ክነብር እውን ምሳና ሓቢሩ ዝቃለስ ፖለቲከኛ እዩ። ካልኦት እውን በዓል እዚ ናይ ወታደራዊ ስትራቴጂስት ዝኾነ ሮድ ማይቫን ከይተረፈ ንስኹም The Rock Are በርን ድብል፣ እቶም ኣኻውሕ ተቓጺሎም ዝብል መጽሓፍ እውን ጽሒፉ። ንሕና ደይጸሓፍናዮ ማለት እዩ። እዚ ኸኣ ኣብቲ ርሱን ዓውደ ኲናትሲ ምትዕጽጻፍ ናይ ተጋደልቲ፣ ጅግንነት፣ ዘርኣዮ ጽንዓት ከይተረፈ ጽሒፉ እዩ ማለት እዩ። ካልኦት እውን ብዙሓት ክንገልጽ፣ ክንዛረብ ንኽእል ኢና፣ ዝጸሓፉ እንድሕር ኣንቢብኩም ኮይንኩም መጽሓፍቲ ማለት እዩ። ከም በዓል ቶማስ ኪንሊ፣ በዓል ሪቻርድ፣ በዓል ሮይ ባርተልማን፣ ባሲል ዲቭልሰን፣ በዓል ሌዮን ክሊፍ፣ ካልኦት ብዙሓት እውን፣ ብዙሓት ፖለቲሻን ብዛዕባ መስተንክርን ጅግንነትን ህዝቢ ኤርትራ ጽሒፎም እዮም። ካልእ እውን እንድሕር ትዝክሩ ኮይንኩም ኣብ ሜዳ ሓደ ዓመትን ፈረቓን ምሳና ዝተጋደለ፣ ኣብ ብዙሓት ሰውራታት ዝረኣየ ግን ንሰውራ ኤርትራ ብፍሉይ ዝገለጾ ማለት እዩ። ልዕሊ እተን ኩለን ካልኦት ሰውራታት ዝረኣየንሲ ፍሉይ ኣቓልቦ ዝገበረሉ ስቲፍ ፎን ቦሽ ዝበሃል ኢታልያዊ ማለት እዩ። ትግርኛ ከይተረፈ ሜዳ ኤርትራስ ትግርኛ ኣጽኒዑ ከይዱ ክገርመኩም። እዚ እውን ከምኡ ብዛዕባ ውሕሉል ጅግንነት ናይ ኤርትራ ጽሒፉ ማለት እዩ። እዚ ኸኣ ንነዊሕ ዓመታት ምሳና እተቓለሰት ትዝክሩ እንድሕር ኮንኩም ከኣ ሂላል ዝበሃል እዛ ሰውራና ትብል ፊልም ዝደረሰ ከማን ከመይ ትጉህ ተጋዳላይ ኮይኑ ምሳና ተቓሊሱ እዩ ማለት እዩ። ሕጂ ንሕና ጥራሕ ደይኮና መስኪርናሉ ንሰውራ ኤርትራሲ፣ ጸዓዱ ከይተረፉ እውን ብዛዕባ ታሪኽናስ ዓበይትን ግሉጻትን ጅግንነትናን ጽንዓትናን ክንዲ ምንታይ ከም ዝነበረ ጽሒፎም እዮም ክብል ኢለ እየ ነዚኦም ክገልጽ ጸኒሐ ማለት እዩ። ሕጂ እዚ ኩሉ ተጋዳላይ ድማ ነፍሲ ወከፍ ተጋዳላይሲ ታሪኽ እዩ፣ ዓቢ መጽሓፍ እዩ። ግን ክንጽሕፍ ኣይበቓዕናን። ኣይ ሆፕ ከምቲ ዓንተወይ ዓንዲት ዝበሎ ኩልኹም ተጋደልቲ ዓቕሚ ዘለኩም ይኹን ኣይሃሉ ኩሉ ሰብ ናይ ነፍሲ ወከፍ ዝነበሮ ኩነት ዝሓለፎ እንድሕር ጽሒፉ ዓቢ ነገር እዩ ማለት እዩ። ሓደ ዝኽሪ ወይ ከዓ ሓደ ታሪኽ ትገድፍ ኣለኻ ነቶም ደቅና ወይ ከዓ ነቶም ንኣሽቱ ኣሕዋትና። እዚ ኩሉ እዚ ጅግንነት እዚስ ንዕኦም ዓቢ ዕጥቂ ክኾኖም ይኽእል እዩ ማለት እዩ። እዚኣ ይብል፣ ካልእ ዝበሃል ነገር ብዙሕ የብለይን። ብድሕረይ እውን ካልኦት ኣሕዋት ክህልዉ ስለ ዝኽእሉ ማይክ ክገድፈልኩም። ግን ደጋጊመ ዝብላ ነዛ ሕጂ ዘላ ኩነታት እዚኦም ኩልኹም ሓርበኛታት ኣንጻር ኢሳያስ፣ ኢሳያስ እንድሕር ኮይኑ ጸላኢና፣ ሕጂ ንሕድሕድና ፍልልይ ገዲፍና ሓቢርና ፍናን ክንኮኖ፣ ንህዝብና ሓይሊ ክንኮኖ ሓቢርና ኩላትና ንቃለስ ኢለ ማይክ ክገድፈልኩም። ቴንክ ዩ ከዓ ጽን ኢልኩም ስለ ዝሰማዕኩምኒ ንኩልኩም። ቴንክ ዩ፣ ቴንክ ዩ ትርሓስ ሓፍተይ፣ ብጣዕሚ ያ ንፈትወኪ ነኽብረኪ ሓፍትና ኢኺ። ኣይ ቲንክ ትማሊ ተጋዲልኪ፣ ሎሚ እውን ገና ኣብ ቃልሲ ኣለኺ። ኣብ ዝተፈላለየ ቦታታት ትቕጽልዮ ከም ዘለኺ ምናልባት ንስኺ ተደይገለጽክዮ ንሕና ግን ንፈልጦ ኢና። ኩሉ እቲ ምግላጽ ዝበሃል ኤርትራውያን ኣይባህልናን ስለ ዝኾነ ኣይንዛረበሉን፣ ግን ንፈልጦ ኢና እሞ ናይ ብሓቂ ዕድመን ጥዕናን ሃብኪ፣ ጻማኺ ከኣ ትርኢ ይግበርኪ፣ ከምቲ ኩላህና ንጽበዮ። ቴንክ ዩ፣ የቐንየልና እንደገና። ወል የሕዋት ኣለውና ጋይሽ፣ ብዙሓት ኣለውና ብሕጂ እውን፣ ግን ከምቲ ከባብን ከምቲ ግዜን ክንከይድ ስለ ዘለና፣ ምናልባት እቶም ደቂ ገዛሲ ደሓን ኣየብሉናን እዮም ኢልና ኢና እምበር፣ ከይቅየሙና ኸዓ ምስ ደንጎና። ኣያ ተኽሉ መሓሪ እንተለኻ ማይክሮፎን ክትሕዘለይ ክሓተካ እየ። ሓርበኛ እንድሕር ክንብል ኮይና ኮናን ሓርበኛ ንብል። ነኽብረካ እያ፣ ነኽብረካ ኣቦ። እቲ ናትካ ሓርበኝነት ኣብ ቅድሜና ኩሉ ግዜ ንሪኦ፣ ኩሉ ግዜ ኣብዚ ገዛ ኮንካ ሕግን ንክመጽእ ትቃለስ ምህላውካ ጥራይ ዘይኮነ፣ ንደቅኻ ከከምቲ ኣቀራርባ ከይተቆጣዕካ ከየበልካ ክትብለና ትፍትን፣ ክትእርመና ትፍትን፣ ክትሃንጸና ትፍትን ኣቦ ኢኻ። ናትካ ቃልሲ ርሑቕ ከማን ኣይኮነን። ኩላና ንሪኦ ቃልሲ እዩ። ኩሉ እዚ ኣብ ፓልቶክ ዝመጽእን ዝውዕልን ዝምስክሮ ቃልሲ እዩ። ስኑድካ እዩ። ኣብ ነብሲ ወከፍ ሓንጎል ናይ ኣብዚ ኮይኑ ዝሰምዓካ ሰብ እሞ፣ ማይክሮፎን ንዓኻ፣ ሕጽር ዝበለ መልእኽትኻ በዚ መዓልቲ እዚ ኣመልኪትካ ከተቕርበልና። ቴንክ ዩ። የቐንየለይ። ኣለኹም ተስፋ ገብር። ሰላም፣ ከመይ ኣምሲኹም? ድንጉይ ኢለ ኣትየ፣ እታ ናይ ዓንዲት ዑቕባይ መወዳእታ ክውድእ ከሎ እየ ኣትየ። ገለ ኣጋጣሚ ኣይጠዓመትን። ሰላም ሰላም ኩልኹም፣ ሰላምታ ኣደነትና ከመይ ኣምሲኺ? ጎተና፣ የቐንየለይ። ግዜ ከይሕዘኩም ምእንቲ ሕጽር ከብሎ፣ እቲ ናይ ኣሰር እንተ ዘይከኣልክዎስ ወላ ንእሽቶ ገርደፍደፍ ተበልኩ ጽቡቕ እዩ መስለኒ። ብመጀመርያ ካብቲ ገድሊ ክምስረት ከሎ ጥራሕ ዘይቶም ኣቦዋት ነዛ ሃገር እዚኣ ብኩሉ መዳያቶም፣ ብፖለቲካ ድዩ፣ ብባህላዊ ዓቕሞም ድዩ፣ ብፍቕሮም ድዩ፣ ብሓድነቶም ድዩ፣ ክዕቅብዎ ዝጸንሑ ክቡራት ወለዲ ኤሪትራውያን፣ እቲ ክብርን ዕጥቂ ሃገር ካብ ወለዱ ስለ ዝወረሶ እቲ ጀግና ተጋዳላይ ዝበሃል ምስጋና ይግብኦ።